ሰላም፣ ሰላም፣ ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 FM CKDU Voice of Eritrea፣ ድምፂ ኤርትራ ካብ ካናዳ ሃሊፋክስ ዝመሓላለፍ ዘሎ እዩ። በዓል ሓቦ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ ዘማመቖ። ገረብ ኢኻ ገረብ ሓይሊ ፍቕሪ። ድምፂ ኤርትራ ብዘይ ኣዳልዎ ንኹሉ ኤርትራዊ ኣብዚ ገበታ እዚ መጺኡ ክሳተፍ ብዘየገድስ ናይ መን ውድብ ወይ መን ምንቅስቓስ ይኹን፣ ናይ ድምፂ ኤርትራ ሕልሚ ከምቲ ሕልሚ ናይ ብዙሓት ብሓንሳእ ተኻኻኺብና ተዘራሪብና ንሃገርና ሓራ ነውፅኣሉ መንገዲ ምድላይ እንተዘይኮይኑ፣ ድምፂ ኤርትራ ናይ ሓደ ውድብ ኣካል ከም ዘይኮነ ክትፈልጡለይ እደሊ። ክቡራን ሰማዕትና፣ ሎሚ ናይ ሓርበኛ ግርማይ ካሕሳይ ቦሪላ ናይ መጨረሻ ክትከውን ኢና ተስፋ ንገብር ዘለና። ግርማይ ካሕሳይ ክልተ ግዜ ኣላሊናዮ ኢና። ብዙሕ ምልላይ እውን ዘድሊ ኣይኮነን። እቲ ታሪኹ ፍሉጥ እዩ። ካብ ጽምኣት ናይ ሃገር ተላዒሉ ትምህርቱ ገዲፉ ፈቐድኡ ኮለል እናበለ ሜዳ ኤርትራ ኣትዩ። እቲ ዘገርም ኣብ ጾሮና ምስ በጽሑ ኸዓ ነታ ጽርግያ ምስ ረኸቡ ንዓ ከይዶም ተሳሊሞማ። መሬት ዓዲና እንቋዕ ረገጽና ዝብል ሕልና እዩ፣ ተስፋ እዩ። ተስፋኦም ከዓ ከምቲ ካልእ ህዝቢ ኩሎም ነጻ ኤርትራ፣ ሓራ ዝኾነት ኤርትራ ክትፈጥር ኢና ኢልካ እዩ ተኸይዱ ነይሩ። ካብዚ ንወዲ በኾሮ ንሓቶ እቲ ትጽቢቱ ተማሊእሉ እንተኾይኑ። ክቡራን ሰማዕትና፣ ኣብቲ ግዜ ዕረፍቲ ንብሎ፣ ክትድውሉ፣ ከምኡ እውን ኣለኻ ዶ ግርማይ? ወፂኡ ጸኒሑ። ግርማይ ወፂእኻ ጸኒሕካ ዲኻ? ዋይ፣ ወፂኣ እንድያ ባዕላ እንታይ እዩ? ባዕላ እምበር ባዕላ ደኣ እንታይ ኢዳ ኣለዋ? ሕራይ። ዋ፣ ደሓን። ኢደይ እሞ ተንኪፋታ። ሕጂ ኣብቲ ግዜ ዕረፍቲ ንብሎ ኣብታ ተዘርበላ ሕጂ እሞ ንዛረብ። ካብኡ ሓደ ሰዓት ሙሉእ ንሕቶን ርእይቶን ዝኸውን ግዜ ክንህብ ኢና። እዚ ንናይ ሰለስቲኡ ኣጣማሪ ዝኸውን ማለት እዩ። ይኹን እምበር ሓደ ሰዓት ሙሉእ ክንብል ከለና ነዊሕ ከይመስለኩም፣ ብጣዕሚ ሓፂር እዩ ኣብ ሬድዮ። እቲ ትሓትዎ ሕቶ to the point፣ እቲ ትህብዎ ርእይቶ ከዓ ሳማራይዝ ጌርኩም ንእሽተይ ካብ 2 ደቂቕ ዘይበዝሕ ጌርኩም እንተ ጌርኩምዎ ንኹሉ ክነባጽሖ ንኽእል። ግርማይ በኹረ፣ ሳልሳይ ግዜ ደጊምካ ምምጻእካ ናብዚ፣ ምስጋናይ እንዳቕረብኩ፣ ኣብታ መእተዊ ወጺኻ ከለኻ ተዛሪበያ ነይረ። እቲ ንስኻ እዚ ኩሉ ላዕልን ታሕትን ኢልካ ሓርነት ናይ ኤርትራ፣ ነጻነት ናይ ኤርትራ ክርኢ እየ ክብል ትምህርትኻ ኣቋሪጽካ ኣብ ሜዳ ኤርትራ ኣቲኻ ነዊሕ ዓመት ተቓሊስካ። እቲ ትጽቢትካ ተማሊእልካ ዶ ሕጂ? ከቢድ ሕቶ። ደሓን። ክልተ ነገር እዩ። እቲ ከም መበገሲ ዝተበገስክሉ ዕላማ ፍሉጥ እዩ። እቲ ኣብ ተጋድሎ ሓርነት ኤርትራ፣ ኣትየ ዝተቓለስኩሉ ምዃኑ እዩ። ንሱ ብኸመይ ከም ተደምደመ ንማንም ሕጂ ምንጋር ዘድልዮ ኣይኮነን። ብሰንኪ ሕድሕድ ኲናት፣ ክሳብ ነጻነት ቃልሲ እተሓስበ ኣብ 81 ወርሒ 8 9 ገጹ ናይ ተጋድሎ ሓርነት ኤርትራ ነገር ናብ ውሽጢ ሱዳን ስለ ዝኣተና፣ ስለዚ ኣነ ሓደ ካብቶም ድሕሪ ሱዳን ምስ ኣተና ነቲ ጉዳይ ኣኺሉ ተወዲኡ ኢለ ተስፋ ዝቆረጽኩ ምባል ኣይጥዑም እዩ፣ ግን ከምኡ ዓይነት ውሳነ ዝወሰንኩ ሰብ እየ። That's it። እንተ ደኣ ምኽንያቱ እቲ ንውሽጢ ሱዳን ምእታውና ሲ ፈጺሙ ኣብ ግምትና ደይነበረ እዩ። ኣብ ሓንጎልና እውን ኣይነበረን። ክሳብታ ደቂቕ ነታ ዶብ ሰጊርናያ፣ ውሽጢ ሱዳን ዲና ዘለና? እወ፣ ውሽጢ ሱዳን፣ ፖሊስ ናይ ሱዳን ንሪኦም። ከመይ ማለት እዩ? ተወዲኡ ማለት ድዩ? ስለዚ ኣብዚኣ ናተይ እዛ ዝሓተትካያ ትምልሻ ብሓደ ሸነኹ፣ እቲ ሓደ ሸነኹ ትብሎ ዘለኹ፣ እቲ ብወገን ተጋድሎ ሓርነት ኤርትራ ዝነበረ ኣነ እተበገስኩሉ ቃልሲ፣ እቲ ቃልሲ ናይ ተጋድሎ ሓርነት ኤርትራ ተወዲኡ እዩ ኢለ ክዛረብ ወይ ደፊረ ከምኡ ኢለ ክጠቅስ ግቡእ ኣይኮነን። ንዓይ ናይ በይነይ ቃልሲ ኣይኮነን፣ ናይ ኩሉ ተጋዳላይ ተጋድሎ ሓርነት ኤርትራ ቃልሲ ስለ ዝኾነ፣ እቲ ቃልሲ ይቕጽል ከም ዘለዎ እቲ ንሪኦ ዘለና እዩ። በቲ ሓደ ሸነኽ ከኣ ነጻነት ብምምጽኡ ከኣ እታ እተበገስናላ ዕላማ ንሳ እንድያ ኢልካ ኣብ 91 ዝነበረኒ፣ ብውልቀይ ጥራሕ ክዛረብ፣ ዝነበረኒ ኣነን እቶም ኣብ ከባቢየይ ዘለዉን ኣነ ኩሎም ንፈልጦምን እንቋዕ እቲ ዝተበገስናሉ ዕላማ ተወደአ ኢልና ካብቶም ኣነ ሓደ ካብቶም መዓስ ኢና ሕጂ ነስመራ ምስ ስድራናን ምስ ቤተሰብናን ንራኸብ ዝበልኩ እየ። ቤት ትምህርቲ ደቅና ስለ ዝነበሩ ብታ እዋን እቲኣ እምበሪ ሽዑ ብግስ ኢልካ ደይክየድ ምኻ ትደልየሉ ዝነበረ እዋን እዩ። ግን ኣነ ኣብ 92 እቶም ቆልዑ ደቅና ንኣሽቱ እዮም ነይሮም። ካብ ቤት ትምህርቲ ናይ ሳመር ቫኬሽኖም 2 ወርሒ ኣጥፊኤ ኣነ ኣብቲ እዋን እቲ ብ1 ወርሒ ብ2 ሰሙን ምምላስ እኹል ከም ደይኮነ ስለ ዝተረዳእኒ። ብድሕሪኡ እቲ ደጋጠመ ኩነታት ኣነ ክልተ እዋን ዝኸውን ሓንሳብ ናይ ሓዘን ኩነታት፣ ሓንሳብ ብናይ መርዓ ኩነታት ተመላለስክዎ ኣሎ። ካብ ደይከይድ ሕጂ ነዊሕ እዋን ኮይኑ እዩ። ብድሕሪኡ ደጋጠመ ኩነታት ኩልና ንፈልጦ ስለ ዝኾነ ሕጂ ናብኡ ኣቲኻ እቲ ክትዝርዝሮ ካልእ ኣርእስቲ እዩ። ስለዚ ብክልቲኡ እየ ትመዝኖ ብሓጺሩ። ደሓን ዝኾነ ኮይኑ 78፣ 79 ገሊጽካልና ነይርካ፣ 80፣ 81 ተደፊእካ ናይ ምውጻእ እዩ ነይሩ። እቲ መንጎ ዝነበረ 2-3 ዓመት ኣበይ ኣሕሊፍካዮ? እንታይ ነይሩ መደብካ? እንታይ ምዕብልና ኸ ተገይሩ? ጽቡቕ። ሕጂ 78 ወርሒ 9 እቲ ኹናት ናይ መረብ ተወዲኡ፣ ጸላኢ ንዓዲ ዃላ ደፊኡ ንመንደፈራ፣ ካብኡ ንዓረዛ ኣላጊስና ብኣሞይ ተንኪፈ ዝነበርኩ እዩ። ብድሕሪኡ ግን ጸላኢ ነተን ጽርግያታት ጥራሕ እዩ ተቖጻጺርወን። የማን ጸጋምን ዘለዋ ዓድታት ብምሉኡ ኣብ ትሕቲ ቁጽጽር ናይ እንደገና ተመሊሹ። ብፍላይ እቶም ጉጅለታት፣ እቲ ሓይልታት በብመደቡ ተመዲቡ፣ እቶም ጉጅለታት ናይ ጸጥታ፣ ናይ ፖለቲካዊ ቤት ጽሕፈት፣ ናይ ሕብረተሰብኣዊት ዘለና ግን ኣብቲ ቦታ ናብቲ ዝነበርናዮ ኢና ተመሊሽና። ዳግማይ ስርርዕ ተገብረ ነይሩ እዩ፣ ናይ ሰብ ምልውዋጥ፣ ግን እቲ ቦታ ምምሕዳሩ ከም ዘለዎ እዩ ተመሊሹ። እቲ ህዝቢ እውን ከም ዘለዎ እዩ እቲ ምምሕዳር ቀጺልዎ። ብሓጺሩ ኣብ ሰራየ እንድየ ዝዛረብ ዘለኹ፣ ካብ ጽልማ ጀሚርካ ክሳብ መረብ ከባቢኡ ዘሎ ኣብ ዝነበሮ እዩ እቲ ዓድታት ተመሊሹ። ንኽገርመኩም 52 ዓድታት እዩ ዘለዋ ምምሕዳር 9 ወይ ሰራየ፣ 52 ዓድታት። እዘን 52 ዓድታት እዚኣተን ብጀካተን ከተማ፣ ብሓጺሩ ከተማ ክብል ከለኹ ድባርዋ፣ ተራ እምኒ፣ ሸኻ ወዲ ብስራት፣ መንደፈራ፣ እቲ ናይ በዓል እምኒ ሓይሊ ከባቢአን፣ ናብ ዓዲ ዃላ፣ መረብ፣ ወይ ከዓ እቲ ናይ ዓዲ ኮተዩ፣ እተን ጽርግያ ጽርግያ ዘበላ፣ ንዐአን ገዲፍካ፣ ብምሉእ እቲ የማን ጸጋም ዘሎ ዓድታት ኣብ ትሕቲ ቁጽጽር ናይ ተጋድሎ ሓርነት ኤርትራ እዩ ቀጺሉ። ሓደ ካብቲ ቀንዲ ስራሕ ዝነበረ ከዓ መሬት ምድልዳል እዩ። ስለዚ መሬት ምድልዳል ኣዋጅ ብማሕበር ሓረስቶት ዝተኣወጀ ስለ ዝነበረ፣ ንዕኡ ኣብ ግብሪ ናይ ምውዓል ኩሉ ቤት ጽሕፈታት፣ ኩሉ ኣባላት ናይ ሓይልታት እውን ከይተረፈ ናብ ከምኡ እዩ ተዋፊሩ። ስለዚ ካብ ጫፍ ንጫፍ ዘለዋ ዓድታት ብጀካ እተን ጽርግያ ጸላኢ ሙሉእ ብሙሉእ ዝቋጻጸረን እንተደይኮይኑ፣ እተን ዓድታት ብሙሉአን እቲ መሬት ተዳላዲሉ እዩ ብተጋድሎ ሓርነት ኤርትራ። ግን ኣጋጣሚ ኮይኑ ሓይሊ ጸላኢ ብፍላይ ነተን ኣብ ከባቢኡ ዘለዋ ዓድታት እናወፈረ ስለ፣ ማለት ናብቲ ህዝቢ ስለ ዝወፍር፣ ሽዑ እቲ ናይ መሬት ምድልዳል ኣብ ገሊኡ ክጸንሕ ኣለዎ እተባህለ ኣብ ሓደ ሓደ ቦታታት ነይሩ። ምስ ተደላደለ እዩ ከማን ንሱ በዓል ማይ ጫዕዳ ገሊኡ ዓድታት መራጉዝ ዘሎ ዓድታትን፣ ምኽንያቱ መራጉዝ ኣብ ኩደብዑር ማእከል ኩደብዑር እንደገና ወፊሩ ጸላኢ፣ ምስ ተደላደለት መሬት በብናትኩም ሕረሱ ምስ ተባህሉ ኣጋጣሚ ኮይኑ ተቃውሞታት እውን ስለ ዝነበረ ኣብ ውሽጢ ጸላኢ ነዚኣ ተጠቒሙ ኣብ ማእከል መራጉዝ ኮፍ ኢሉ። ግን እቲ ጽቡቕ ዕድል ነቲ ደዳላደልናዮ መሬት ንዕኡ እዩ ተጠቐሙ ኢልዎም። እቶም መሬት ብዙሕ ዘለዎም ጽልሚ ስለ ዝኾነ፣ ከም ትፈልጥዎ፣ ብፍላይ ናይ ሰራየ በዓል መራጉዝ ማይ ጫዕዳ፣ እቶም ኣቦኻ መርቕ ኣቦኻ ርገም እዩ። ሕጂ እቶም መሬቶም ተወስዶም ሕጉሳት ኣይኮኑን። እቶም መሬት ዘይነበሮም ከዓ ጽቡቕ ዕድል ረኺቦም። ሕጂ ጸላኢ ግን ደርጊ እቲ ሶሻሊዝም ዝበሃል ስለ ዝነበሮ ኣንጻሩ ክእውጅ ኣይደፈረን። ስለዚ በቲ ዘለኹሞ መሬት በታት ጀብሃ ደዳላደለታ ብኣ ትኸዱ ስለ ዝበሎም፣ እቲ መሬት ኣብታ ዝነበረ፣ ኣብቲ ንሕና ንደልዮ እዩ ተዳላዲሉ ብሓጺሩ። ብድሕሪኡ ግን ናእሽቱ ጸላኢ ይወፍር ነይሩ እዩ በብእዋኑ። ሕጂ ብፍላይ ከዓ ኣብ ከባቢ ዘን ጸላኢ እተን ጽርግያታት ዘለዋ ዓድታት፣ ሕጂ ኣነ ዝተሳተፍኩዎን ጥራሕ ክዛረብ፣ ካልእ ብዙሕ እዋን ጸላኢ ብዝተፈላለየ ድወጾ ንኹናት ነይሩ ክኸውን ይኽእል እዩ። ግን ንሕና እቶም ጉጅለታት ጥራሕ ንንቀሳቐሶ ቦታታት፣ ንኣብነት ኣብ ከባቢ ድባርዋ ተጋዳላይ ብርሃነ ስዩም ዝመርሓ ጉጅለ እያ ነይራትና። ከባቢ ጽልማ እዩ እዚ። ሕጂ ሓደ እዋን ኣነ ከም ምክትል ወኪል ናይቲ ግንባር ስለ ዝተመደብኩ፣ ናብኡ ምስኡ ክንዘራረብ ምስ ከድኩ፣ ጸላእሲ ነተን ጽርግያ እንዲ ዝቆጻጸር፣ ኮለኛ ካብኡ እየን ዝሓልፋ። ወጸላኢ ምኸረን እዩ ሓይሉ ኩሉ ዝወፍር ዘሎ ኣብቲ እዋን እቲ። ንዓናሲ ነተን ጽርግያና ሒዙ ምንም የማን ጸጋም ብዙሕ ኣባና ኣየተኩርን እዩ። ሕጂ እንታይ ይኸውን? ጸላእሲ ነተን ኣብ ድባርዋ ዘሎ ሓይሊ ኣብቲ እንዳ ማርያም ዝበሃል እዮም ድፋዕ ድሓድሩ። ብምሉኦም ተቐይሮም ክኸዱ እዮም ንኸረን ተብሂሉ ይብሉ። እሞ እቲ ቦታ ጥራይ ድዩ ክተርፍ ከመይ እዩ ተብሂሉ፣ ኖ ቀያሮም ክመጽዎም እዮም። ንሶም እቶም ኣብዚ ዝኸረሙ ዝሓገዩ ከዓ ናይ 3 ወርሒ 4 ወርሒ ጥራሕ ገይሩ ጸላኢ ካብ ትሕዞ ነቲ ጽርግያታት ክቕየሩ ንኸረን ክኸዱ እዮም። ከረን ደፍእ ስለ ዝነበረ ጸላኢ። ሕጂ ወዲ ስዩም መራሕ ጉጅለ ንዓይ እንታይ ይብለኒ? እዛ መንደፈራ እንዶ ንእቶ፣ ንባ ነተራ እምኒ እንዶ ንእተዋ ብለይቲ፣ ኣሎና ንበሎም ነቲ ህዝቢ። ከም ዝጠፋእና እዩ ዝመስሎ እቲ ህዝቢ እሞ ኣሎና ኢልና ነበስሮም። እዚኣ ጽብቕቲ ዕድል ንብል፣ ብሓጺሩ ከየንውሓልኩም ደኣ እምበሪ፣ ኣብ ከባቢኡ ዝነበራ ሓይልታት ኣብቲ ከባቢ፣ በዓል ቴድሮስ ህብትዝጊ ዝመርሓን ሰመረ ተስፋይ ኮሚሽነር ዘካይዳን ተዘራሪብና ምስኣቶም፣ ዋ ጥንቃቐ ክሓትት እዩ ይብሉና። ንሶም ሓቆም ከ እዮም። ምኽንያቱ እንታይ ከም ዘሎ እቲ ኩነታት ዘይተጸንዐ ከይከውን ጥንቃቐ ክሓትት እዩ እምበሪ፣ እንድሕር እዛ ትሓስብዋ ዘለኹም እንድሕር ትከኣል ኮይና ጸገም የለን፣ ንሕና ክንተሓበር ንኽእል ኢና ብሉና። ንኽገርመኩም፣ እታ ጋንታ ናይ ዕሳባት ምስታ ናይ ጸጥታ ጉጅለ ኮይና ንውሽጢ ብለይቲ ናብ ውሽጢ ድባርዋ ግን ናይ ዋላ ርብዒ ሰዓት ጥራሕ ትኹን ብምባል ኢና ንጸላእሲ ነሰንብዶ ኣለና በቲ ሓደ ወገን፣ በቲ ሓደ ወገን ከኣ ኣሎና ንብሎ ኣለና ነቲ ህዝቢ ናይ ድባርዋ ኹን ናይ ጸልማ። ሽዑ ኸኣ ዓዲ በዛሓንስ ብለይቲ ነቒልና እታ ጉጅለ ናይ ዕሳባትን ናይ ጸጥታን፣ ብውሽጢ ሰጊራ ንድባርዋ ውሽጢ ኣትያ ኣብኡ ተኹሲ እንዳ ፖሊስ ተገይሩ። እቶም ኣብ ጎቦ ዘለዉ ብፍርሒ ጥራሕ ዝኣክል ናብ ንሰማይ ጥራሕ ትኩሱ ወንሕና ውሽጢ ኣቲና ኣለና ሽዑ። ካብኡ ግን ጽቡቕ ዕድል ንሕና ንነዊሕ ኣብኡ ክንጸንሕ ወይ ክንሓድር ክንውዕል ኣይኮነን እቲ ዕላማ። ካብኡ ነዚ ጠንጢናዮ ነቲ ቦታ ንወጽእ። ህዝቢ ድባርዋ ከዓ ይገርሞ ብሓጺሩ፣ ዋላ ድባርዋ ጥራሕ ዘይኮነ ጸልማ ብምሉኡ ተተኹሱ ምስ ሰምዐ ጀብሃ ስኢ ከይዳ ተብሂሉ እንድዩ ድሕሰብ። ግን ንሕና ኣሎና ኢልናዮም ኣብቲ እዋንቲ። ካልእ ብድሕሪኡ፣ ሕፅረ ከብለልኩም ከይነውሓና፣ ሚሊሻ ናይ ደንበላስ ይኹን ናይ ቆሓይን፣ ርእሶም ዝኸኣሉ ብደረጃ ቦጦሎንታት እዮም ተሰሪዖም ዝጓዓዙ ነይሮም። ርእሶም ዝኸኣሉ እዮም። ዳርጋ ሓይልታት እዮም ክትብሎም ትኽእል ኢኻ፣ ልክዕ ከም ተጋደልቲ። ሕጂ ኣብቲ ግዜ ዕረፍቶም ብፍላይ ኣብ ግዜ ማሕረሶምን ካልእን ከዓ ናብ ወፈሮም ይጓዓዙ። ሕጂ ናይ ቆሓይን ናይ ዓይላ ጉንደት ሚሊሻታት፣ ምስቲ ናይ ወዲ ሲላንሳ ጉዳያት ዝምልከት፣ ጸላኢ ከይኣተዎ ከሎ፣ ከይመጸ ከሎ ብመረብ ኣብ ከባቢ ናይ ዓድዋ ይኹን ኣብ ከባቢ ናይ ኣኽሱም ስለ ዝነበሩ ምስ ናይ ደርጊ ምስቲ ኩነታት ኣብ መንጎ ጀብሃን ኣብ መንጎ ናይ ቆሓይን ወዲ ሲላንሳን ዝነበረ ግርጭታት ናብኡ ተመሊስና ንምልዓሉ ዘይኮነ፣ ሕጂ ነታ ዘጋጠመት ብድሕሪኡ እየ ክገልጽ። ሕጂ ንሶም ምስ ጸላኢ ብሓባር እዮም መጺኦም ናብ ብዓድዋ ክመጽእ ከሎ ጸላኢ። ስለዚ ንሶም ነቲ ቦታኦም ቆሓይን ኣይሓዝዎን ኣይተቋጻጸርዎን፣ ግን ነቲ ዓይላ ጉንደት ካብ ሸኻ ወዲ ብስራት፣ ካብ መረብ ክሳብ ሸኻ ወዲ ብስራት፣ ካብ እንዳ ገርግሽ ክሳብ ዓዲ ኮተዩ ዝኢታት፣ ዓዲ ኳላ እውን ሰንተሮም፣ ንሶም እዮም ኣብኡ ነይሮም። ሕጂ ገለ ካልኦት፣ ተወሰኽቲ ሚሊሻታት እውን ኢዶም ድሃቡ ክህልዉ ክነብሩ ክእሉ እዮም ተሓወስዎም። ሕጂ እንታይ ይኸውን? ንሕና ሕጂ እንታይ ጸገም መጸና? ማለት ሲ ኣብ መንደፈራ እውን ነይሮም ገለ ሓይልቲ ካብኣቶም ኣብ ውሽጢ መንደፈራ። ሕጂ፣ ነጸብራቕ፣ ኣሉታዊ ነጸብራቕ እዩ። ኤርትራዊ፣ ሚሊሻ ሲ ኣብ ውሽጢ ጸላኢ፣ በንጻሩ ኸዓ ምስ ጀብሃ ተሓባበር ሚሊሻ ኸዓ ምሳና። ሕጂ ንፉዓት፣ ካድራትን ሓለፍትን እዮም ነይሮም ናይ ሚሊሻ ናህና። ሓደ ካብኦም ዓንደ መስቀል፣ ሕጂ ኣብ ፊላደልፊያ ዝቕመጥ ኣሎ። ስዩም ዘይፈልጥ የለን፣ ናይ ሚሊሻ ሙሉእ ናይ ስራይ ሓላፊ። እዚኦም ሕጂ ነጸብራቕ ነቶም ኣብ ውሽጢ ቆሓይን ዘለዉ መታን ክፍለጥ፣ እቶም ሚሊሻ ናይ ደንበላሳት ይኹኑ ናይ ዛይደ ኮሎም ካብኣቶም ጥርኑፋት ናህና ማለት እዩ። ካብኦም፣ ኣብቲ ከባቢ ምንቅስቃስ ይጅመር። ሕጂ ንሕና ከዓ እዞም ጸጥታ ዘለና፣ ካብኦም ሳምፕል ወሲድና ኣብ ጥቓ ጸላኢ ኩዶ ፈላሲ፣ ዓዲ መንጎቲ ኣብቲ ከባቢኡ መታን ነቶም ኣብቲ ውሽጢ ዘለዉ ጽቡቕ ነጸብራቕ ብኣወንታዊ መታን ክረአ ኢና፣ ብኣሉታዊ ደይኮነ። ኣሕዋትና እባ ኣለዉ እዮም ምስኦም ክብሉ። ሕጂ፣ ኣብዚ ምንቅስቃስ እዚ ኣብ ሰለስተ ኩነታት ጸላኢ ወፂና ምስኣቶም። እታ ቀዳመይቲ ኣብ ዓዲ መንጎቲ ውዒልና ደሓር ምሕዳርና ኣብኡ ክንሓድር ስለ ዘይንኽእል ጥቓ ጸላኢ እዩ። እቶም ሚሊሻ ካብ ናይ ደንበላስን ዛይደ ኮሎምናን፣ ኣውራ እኳ ካብቲ ከባቢ ኣለዉ እንዲዮም። ናይቲ ከባቢ ከዓ ናይ ወረዳ ጉዕጫዓ፣ ናይ ወረዳ ደቡብ፣ ናይ መራጉዝ እውን። ሕጂ ንሶም ሒዝና ንሕና ኣብኡ እንዳተንቀሳቐስና ከለና፣ ሕጂ ጸላኢ ንሕና ካብ ዓዲ መንጎቲ ክንሓድር ስለ ዘይንኽእል ማይ ሓርማዝ ከይድና ንሓድር። ሕጂ እሶም ሓንቲ ጉጅለ ጥራሕ ኢና ሒዝና ዘለና። ንሕና ከዓ ሽዱሽተ ሰባት ኢና። ሕጂ እዞም ሽዱሽተ ሰባት ምስዛ ሓንቲ ጋንታ ኣብ ዓዲ መንጎቲ ውዒልና ንማይ ሓርማዝ ምሕዳርና ምስ ከድና፣ ሕጂ ዋላ ሓንቲ ምንቅስቃስ ናይ ጸላኢ ሲ ነጸብራቕ ኣይነበሮን። ክወጽእ ኢልና እውን ኣይተጸበናዮን። ሕጂ ጸላኢ ግን፣ ንእሽተይ ጉጅለ ምዃና ተረዲእዎ፣ ወይ እውን እቲ ሓበሬታ ረኺቡ እየ ንዝብል ዓዲ መንጎቲ ምውዓልና ከዓ ድፍረት እዩ፣ ሕሉፍ ድፍረት እዩ እምበሪ ኣቲ መንጎቲ ሲ፣ ጸላኢ ደኣ ወዮ ኣተኩርኡ ናብ ከረን ናብ ካልእ ስለ ዘድሃበ እምበሪ ብቐሊሉ ክመጸና ክእል ነይሩ። ሶ፣ ኣብ ማይ ሓርማዝ ከለና ንግሆ ለይቲ ዋርድያ ኣውጺእና ኢና። ብምሉእቱ ለመም ኢሉ ነዛ መሬት መልኣ። ሕጂ እቲ ዋርድያ ዝሓደረ ንዓየ ተስኣኒ። ግርማይ፣ ግርማይ ይብለኒ። እሞ ኣነ ኣብ ቅድሜና ገለ ነገር ርኢ ኣለኹ ብለኒ። እንታይ ትርኢ ኣለኻ ብሎ። ድሓር ብድድ ትብል ኣለኹስ መሊኦሞ ነዚ ግራውትን ንገለን ናባና ገጾም መጹ። ናይ 1 ኪሎ ሜትሮ ኣይከውን እቲ ብዓይንና ብደይ ክሻፋ ብደይ ገለ ንሪኦ። ሕጂ ንሽዱሽተ ሰባት እዮም ካላሽን ሒዞም ዘለዉ ምሳይ። ኢንፋክት ሓደ ካብኣቶም ንእሽተይ ማንጁስ እዩ፣ የብሉን ብረት። ሶ፣ ኣነ ሕጂ ንዓኦም ኣብታ መካባቢ ዓባይ ርኤ፣ ኦኬ፣ ጉየዩ ብኣስኻትኩም ኣብኣ ኮንኩም ተኹሲ ግበሩ፣ ምኽንያቱ ተቐጺሉ ክዓመና እዩ፣ ክኸበና እዩ። እንድሕር ተኹሲ ጌርናሉ ግን ምድሪ በጥ ክብል እዩ፣ ሽዑ ንሕና መውጽኢና ንርኢ ንብል። ንሶም ናብኡ ይኸዱ፣ ኣነ ግን ምስዚ ንእሽተይ ማንጁስ ንዓና ተበገሱ ብሎ። ሰዲድዮም እየ ንዕኦም ናብታ መካብያ ከይዶም ተኹሲ ክገብሩ። ተበገሱ ብሎ። እዚ ወዲ፣ ዋ፣ ከመይ ገይረ ክበገስ ብሎ። ንምንታይ ይብሎ ኣለኹ? ናይ ሓሙሽተ፣ ናይ ኣርባዕተ ሳንጣታት ሲ ንዑ ገዲፎም ብሎ ከይዶም። ካላሽኖም ሒዞም። ካብ ሳንጣ ዶ ይኾን ኣሎ እቲ ኣብ ሕቖና ትገብሮ? እምቧ፣ ንዓ በል ደሓን ፍርቁ ንዕኡ፣ እዚ ፍርቁ እስኻ። ንኺድ ንበገስ ብሎ። ጀማል ወዲ ኣኽርያ ንእሽተይ ቆልዓ እዩ፣ ማንጁስ ከም ወደይ እየ ዝርእዮ። ሕጂ ጀማል፣ ደድሕረ ይመጽእ፣ ናብቶም ምልሻ ጎየነ። ኦኬ፣ ጉየዩ ንስኹም ጎቦ ነይራ ብድሕሪት፣ ኣብታ ጎቦ ንስኻትኩም ደይቡ፣ ንዓና ክተድሕኑና ኣለኩም። ኣብኣ እንድሕሪ ንስኹም ደይብኩም፣ ንሕና ሽዑ ክንወጽእ ንኽእል ኢና። እዞም ብጾትና ከኣ ተኹሲ ጀሚሮሞ ዘለዉ፣ ንሶም ከኣ ናባኹም ክስሕቡ ይኽእሉ እዮም ንብሎም። እስከ ኣብዚኣ ቁሩብ ከተብርሃ፣ ክልተ ምልሻ ድዮም ነይሮም፣ ናይ ኢትዮጵያን ናይ ኤርትራን፣ ከም ዘዘራርባኻ? ኖ፣ ንዓሞ ደቂ ቆሓይኒ ዓይላ ጉንደት ንመሊሻ ምስ ጸላኢ ዝነበሩ እንድየ ዝብለካ ዘለኹ። ናብ ጀብሃ መጺኦም። ምስ ጸላኢ ካብ ቀደም፣ ካብ ቅድሞም ብሰንኪ ናይ ወዲ ሲላንሳ ኦኬ። ምስ ጸላኢ እዮም፣ እዞም ሕጂ ምትሕብባሮም። እዞም ሕጂ ምልሻ እዚኦም ኣድሓና ግን ናህና እዮም፣ እዚኦም ናህና እዮም። እዚኦም ሙሴ ናይ ፈለደ። ደንበል ኣሳድ፣ ናይ ዘይተኮሎም፣ ናህና ናይ ጀብሃ ምልሻ እዮም። ኦኬ። እቲኦም እኮ ናህና እንድዮም መወዳእትኡ፣ እንታይ ደይ፣ ደሓን ብዓይኒ እኮ ደሓን። ኩሎም ማለት ከይመስለካ ኸዓ፣ ኣነ ሕጂ ምናልባት ክላሪፋይ ካብቲ ክገብሩ እየ ደልየ። ክልተ ምልሻ ከም ዝኾና ትዛረብ ዘለኻ። ኦኬ። ጽብቕቲ ኢኻ ጌርካ፣ ኦረ ኣዘኪርካኒ እውን። ቆሓይን ክንብል ከለና ሕጂ ኩሎም ናይ ቆሓይን ምስ ጸላኢ እዮም ነይሮም ከስምዕ የብሉን። እቶም ደገፍቲ ናይ ወዲ ሲላንሳን ሰዓብቱን እዮም። ንሶም እዮም ናብ ጸላኢ ከይዶም ነይሮም። ግን እሶም ናቶም ምኽንያት ኣለዎም። ሕጂ ኣብቲ ምኽንያት ኣቲና፣ እዝን እዝን ዘይኮነ፣ ጓል ሲላንሳ እንድሕሪ መጽያትና ከዓ ቆየቋ ከይጅመር። ቅድሚ ሕጂ ተዘሪቡሉ ናይ ተጀሚሩሉ እንድዩ። ስለዚ ጉድ። ሕጂ ንዕኡ፣ ሕጂ እታ ኹናት ጥራሕ እንድየ ክገልጻ። እታ ኹናት እንታይ ትኸውን ሽዑ፣ እቶም መሊሻ ኣብታ ጎቦ ይኸዱ። ኢንፋክት፣ ጸላኢ ሳላቶም ከይዶም ዘለዉ ብካላሽን ዝተኮሱ ኣብ ምድሪ በጥ ኢሉ። ኣብ ክንዲ ዝንቀሳቐሱ ኣብ ልሕግ ኢሎም በጥ ኢሎም። ሕጂ ዕድል ረኺብና ንሕና ብሓጺሩ። ደሓር ኣነ ነዚ ቆልዓ ጥራሕ ኢና ተሪፍና፣ እዚ ማንጁስ ኢና ተሪፍና ዘለና። ወይ ናብታ ጎቦ ክንከይድ፣ ወይ ነቲኦም ከኣ፣ ምስቲኦም ከኣ ሬድዮ የብለይን። ኣነ ናይ ነብሰይ ጥራሕ ዘላ ሬድዮ ናይ፣ እታ ዎኪ ቶኪ። ሕጂ ኣነ ሃለው ሃለው ክብል ይጅምር፣ ብድሕሪት፣ ሙሉእ ምልሻ ቦጦሎኒ ሙሉእ ዝሓዘ ዓንደ መስቀል ኣብ መገዲ፣ 2 ኪሎ ሜትሮ፣ 3 ኪሎ ሜትሮ ዘይከውን ሃለው ይብለኒ። እምባ፣ መን ኢኻ ብሎ ይነግረኒ። እሞ ትሰምዖ ኣለኻ ዲኻ ትተኹስ ብሎ። እወ ሰምዖ ኣለኹ። ኣይትተኾሱ፣ ይምፁ ግደፍዎም፣ ናባና ጥራሕ ምፁና ንስኻትኩም። ተቐሪብና ኣለና፣ ኣብዚኣ ክነሐምሽሾም ኢና ብለና። ዋው፣ ዕድል ንገብር። ነዚ ቆልዓ ነሽዑ ያላ እምበኣር ብድንድን እንዳበልና ሕጂ ነብስና ንድሕን። ሽዑ እቶም ናህና ኣነ ምልክት ሂበዮም ንድሕሪት ኪዱ ብሎም። ኪዱ ንድሕሪት ገጽኩም፣ ናብቶም ዓበይ ዓሪዶም ዘለዉ ሚሊሻ ብዓቢኦም። ንሶም ናብኡ ግርም ርባርባ ረኺቦም ኸዱ። ኣነን እዚ ቆልዓን ንብገስ ከም ማይ ጥይት የፍሱልና ንኽልቴና። ሕጂ እዚ ቆልዓ ድንን በል በጃኻ ብሎ። ሕጂ እሶም በጥ ኢሎም ስለ ትኩሱ ስቕ ኢሉ ፊው ፊው ጥራሕ እዩ ዝብለና። ታርጌት ኣይገብሩን እዮም። ደሓር፣ ኦሮማይ፣ ኦሮማይ ይብል ኣነ፣ እዚ ቆልዓ ከቕትሎ እየ ይብል። ዕድል ጌርና ግን ዋላ ሓንቲ ነገር ከይኮንና ተጸንቢርና ኣብቶም ሙሉኣት ሚሊሻ። ሕጂ እሳቶም ከይዶምልና እዮም ኢሎም ኣይረኣዩ፣ ኣይፈለጡን ናይቲ ዝጽበዮም ዘሎ ካልእ ሓይሊ። ከይዶምልና ኢሎም ኣብ ማእከል ዝጎልጎሉ መጹ እቶም ጦር። በሎም እብልዎም፣ ዓዲ መንጎት እዮም እትዮም፣ ንመንደፈራ እትዮሞም፣ ንኸበስረኩም ዘገርም ኣብታ እዋን እቲኣ። ብዙሓት። መንደፈራ እትዮሞም። ብዙሓት ዓንደ መስቀል፣ ስኢነዮ እምበሪ ክረኽቦ ደልየ ነይረ ሎሚ ንግሆ። ኣይረኽብኮን፣ ቤተክርስትያን ክኸውን ይኽእል እዩ። እምበር ባዕሉ ተተዘንትዋ ነታ ክሳዕ፣ እታ ሓይሊ ምልእቲ፣ ሚሊሻ ኣንጻር ሚሊሻ ዳርጋ ክትብሎ ትኽእል ኢኻ። እዚ ኦፍ ኮርስ ሓይሊ ጸላኢ ምስኦም ነይሩ እቲኣቶም። ብዙሕ ክሳራ ዶ ኣምጽኣ ሽዑ ኢትዮጵያ? እወ፣ ከመይ ደኣ? ውግኣቶም ገሊኦም ሒዞም ከይዶም ኣለዉ ማለት እንድዩ። ንሕና ኣብቲ እዋን እቲ ከምቲ ትፈልጦ እቲ፣ ንሱ ዘይኮነ ከም ዕላማ እተወስደ እውን ኣይኮነን። ንሕና ሕጂ ክንታኾሶም ኢልና ኣይመጻናን። ንሕና ኣብኡ መጺና ዝነበርና ንጸብራቕ ጥራሕ እዩ። ምኽንያቱ ሓይሊ ናህና ንውግእ እውን ዝኸውን ሓይሊ ኣይኮነን። ንኹናት ተባሂሉ ሓይልታት ኣዳሊኻ ኢኻ ኹናት ትገጥም። ሕጂ ኤኒወይ እዚኣ ብጽቡቕ ትድምደመልና። ብድሕሪኡ እታ ስራሕ ኣይገደፍናያን፣ ብሸነኽ ጽርግያ ሰጊርና፣ ዓዲ ቆጦ፣ ዓዲ ገለ ካብ እምና ሓይ እንታይ ኢኻ ትብሎ፣ ማእዶ ጀሚርና እናተንቀሳቐስና ክንከይድ ከለና፣ ምስዛ ንእሽተይ ጉጅለ ሒዝና ማለት እዩ። እዚ ናህና ዕላማ ካልእ ዕላማ የብሉን። ጥራሕ ንህዝብና ሲ ኣሎና፣ መንደፈራ ዘሎ ህዝቢ ኣሎና፣ ኣይረሓቕናን ኢና ንብሎ ዘለና። ሕጂ ከምዚ እናገበርና እናተኻየደ ከሎ፣ እንደገና ኣብ ከባቢ ኩደ ፈላሲ ከለና፣ ናይ 2 ኪሎ ሜትሮ ዘይከውን፣ ቦታ፣ ሓደ ሰብ መጺኡ እንታይ ይብለና? ካድራት ደርጊ ኣብ ኩደ ፈላሲ ኣኼባ ይገብሩ ኣለዉ። እንታይ ሽሙ፣ እኽሊ ክንበኩም ኢና እሞ፣ ከምዚ ግበሩ፣ ከምቲ ግበሩ፣ ገለ ዝብል እዩ። ዋይ፣ እሞ ኣብዚኣ ከለናሲ፣ እሞ ውሑድ ቁጽሪ ኢና። ኣብዚኣ ከለናሲ ኣኼባ ኣብ ማእከል፣ ዓዲ መንጎቲ ኩደ ፈላሲ ክካየድ? እወ። እንታይ ደኣ ንግበር? ክንደይ ሓይሊ ኢና ሒዝና ግን? ውሑድ፣ ውሑድ። ንሕና ከምታ ኩሉ ሳዕ ንኸዳ ሽዱሽተ ሰባት ጥራሕ ኢና። እቶም፣ ሚሊሻ ሒዝናዮም ዘለና ከዓ ውሑዳት እዮም። ካብኦም ከዓ ክነሰውኦም እውን ኣይንደልን። ኣነ ሓደ ነገር ከረድኣኩም። ንመስዋእቲ ኢልካ ወይ ንገለ ኢልካ ዝኸይድ ዘሎ ጉጅለ ኣይኮነን እዚ። እቶም ሚሊሻ ከዓ ደቂ እቲ ከባቢ እዮም ገሊኣቶም። ክልተ፣ ሓደ ሚሊሻ ተሰዊእናኡ፣ 20 ጦር እንተትሞቱኒ፣ እቲ ሚሊሻ ዝሞተና እየ ዝመርጽ። ምኽንያቱ እቲ ደምጽኦ ክሳራ እቲ ናትካ እዩ። ሕጂ፣ እንታይ ይኸውን፣ ኣብታ ጥቓኦም ኩደ ፈላሲ እሞ ኢልና፣ በቃ፣ እዛ ሰብ ካላሽን ናህና፣ ንሕና ንተኩስ። ንተኩስ እሞ ጥራሕ ነሰንብዶም። ነሰንብዶም ኢልና ንትኩስ። ዘገርም ግን ናይ ቲቦ ዘሎ ሙሉእ ሓይሊ ይነቅል ናባና። ቲቦ ማለት ኣብ ማእከል መንደፈራ ዘሎ መዓስከር ናይ ደርጊ እዩ። ሽዑ ኩደ ፈላሲ ኢና ንዛረብ ዘለና ንሕና። ኣብ መንጎ ኩደ ፈላስን ቲቦን ከኣ ናይ 4 ኪሎ ሜትሮ፣ 5 ኪሎ ሜትሮ ኣሎ ርሕቀት። ሕጂ እቶም ውሽጢ መንደፈራ ዘለዉ ነቲ ተኹሲ ሓቆም ከኣ እዮም፣ ካድራት ናቶም እዮም ኣብ ኩደ ፈላሲ ዘለዉ። ንዕኦም ከድሕኑ ብሬድዮ ስለ እተራኸቡ ክኸውን ኣለዎ። ንሶም ናባና መጹ። ሕጂ እሶም ንዓና ሓደ ን20 ክትብሎ ትኽእል፣ ሓደ ን30 ኢና። ግን ናይ ብሓቂ ክገርመኩም፣ ኣነ ሓደ ተወጊእና ደኣ እምበሪ ገለ ነገር ከይኮንና፣ ኦፍ ኮርስ ንሕና ኢና ስሒብና። ቁልቁለት ከኣ ጽቡቕ ስለ ዘለዎ ናብቲ ምዛእ ገጹ ዝወስድ፣ ናብኡ ከነንቆልቁል ክኢልና። ንሶም ሕጂ ቁልቁለት ክወርዱ ኣይደፈሩን። ዋላ እንተደፍሩ እውን፣ ማለት፣ ንሕና እውን እቲ ጠያይትና ምስ ወዳእና ጠጠው ኢና ክንብል፣ ሳፕላይ እውን የብልናን ኮይኑ። ሓደ ጥራሕ ተወጊእና፣ ንሱ እውን ብዙሕ ኣይኮነትን፣ ተወግኦ። ንሱ ንሕክምና ሰዲድናዮ፣ በዚኣ ከዓ ተወዲኣትልና። ዋን ሞር ትተርፈኒ፣ ካብኡ እኒኦ ግን ብዙሕ እዩ፣ ናብ ኩሉ ክንኣትዎ ኣይኮናን። ብድሕሪኡ እዚ ናይ፣ እወ፣ ሰለስቲኤን ሰሜን እየን። ናይ ድባርዋ፣ ናይ ኩደ ፈላሲ፣ ናይ ዓዲ መንጎቲ እኹላት እየን። እቲ ካልእ፣ በብእዋኑ ካልእ ሓይልታት እዚአን ጠቕሰን ዘለኹ ኣነ መታን ንነፍሲ ወከፍ ሰብ ክበርሆ፣ ካልእ ውግኣት ኣይተኻየደን ማለት ኣይኮንኩን። ባት ኣብዘን ሰለስቲኤን እዚኤን ኣነ ተሳተፍክወን ጥራሕ ዘይኮነ፣ ኣነ ባዕለይ ድእዝዘን እየን። ምኽንያቱ ከም መራሕ ግንባር፣ ከም ምክትል መራሕ ጸጥታ ጉጅለ ብምዃነይ፣ ኣብታ ቦታ እቲኣ ንሳቶም ማለት ነዛ ከምዚኣ ንግበር ኢልና ስለ ዝጀመርናዮ፣ እሞ ኣነ ስለ ዝኾንኩ ከዓ ድመርሓ፣ ደኣ እጠቕሶ ዘለኹ እምበሪ፣ ካልእ ብዙሕ ተኻየደ ኣሎ። ኣብቲ ኣነ ደይነበርክዎ፣ ክሳይ ተተዛረብክዎ ግን ጥዑም ኣይኮነን። ብዝኾነ ግን እዚ ናይ መረብ እቲ ቅድሚ ሕጂ እተዛረብናዮ እዩ። እቲ ናይ መንደፈራ ኲናት ቅድሚኡ እተዛረብናዮ እዩ። እተን ዓበይቲ እተኻየዳ ኸኣ ንሳተን እየን ብዓቢኡ። ስለዚ ናብ ካልእ ሕቶ ደሓን ክንሰግር ጽቡቕ እዩ። ጽቡቕ እዩ። እዚ 81 ዳርጋ ኣትዩ፣ ንኸሰላ ኣቲኻ። ሓንቲ ሕቶ እዩ ዘላ ንዓይ። ካብ ኢትዮጵያ ክትመጽእ ከለኻ እሞ ክልተ ሰሙን ዕረፍቲ ምስ ሃቡኹም፣ ንቤተሰብካ ክትርኢ ከድካ፣ ምስ ቤተሰብካ ተሰናቢትካ፣ ንሜዳ ከም ዝኣተኻ ገሊጽካ ነይርካ። ብድሕሪኡ ኸ ደሃይ ናይ ኣቦኻን ናይ ኣዴኻን ነይርካ ዶ? ወይ ከምቶም ካልኦት ወለዲ ሓንሳእ ሓንሳእ ኣብ ሜዳ መጺኦም ዝርእዩና ዝነበሩ፣ ከምኡ ገለ ዝመጹኻ ዶ ኣለዉ? ወይ ደብዳበ ዝሰደድካሎም ዝሰደድኩካ ዶ ኣለዉ? ጽቡቕ፣ ብጣዕሚ። ኣደይ እንደ ዝያዳ ተዛሪበ ኣብቲ ናይ ተፋንወኒ ከላ ዝብል። ኣቦይ ኣብዚ እዋን እዚ ወዲ 60ን ገለን ዓመት እዩ። ኣደይ ከኣ ጓል 60 ገጻ እያ። ሕጂ ኣደይ ጥዕና የብልናን፣ ብተፈጥሮ ናይ ርእሲ ርእሳ ሕማ እዩ፣ እዚ ማይግሬን ሄዴክ ኢልና ንጽውዖ ሕጂ። ስለዚ ብዙሕ ኣይትንቀሳቐስን እያ ኣደይ ካብ ንመገሻታት። ኣቦይ ግን ድልዱል እዩ፣ ሓረስታይ እዩ። ተበገስ ንባርካ ትብሎ፣ ሎሚ ንግሆ ብገስ ዓይነት ሰብ እዩ። ሕጂ ኣቦይ እዩ ተመላሊሽኒ። ሕጂ ናብኡ እዩ እቲ ታሪኽ እውን ምስቲ ናይ ኣቦይ ኣመጻጽኣን ምስ ናይ ኣደይ ነገራትን ድዛመድ ዝበልኩኻ ቅድሚ ሕጂ መጽሓፍ እውን ብዛዕባኡ ምስቲ ጉዕዞ ተላገበ ኮይኑ ኣብኦም ዘተኮረ ዘለዎ። ሕጂ ኣቦይ ኣጋጣሚ ምስ ጸላኢ ሒዝና መንደፈራ ተዓዊትናሉሲ፣ መንደፈራታት ነጻ ኣውጺኦሞ ኣለዉ ኣብቲ ከባቢ ኢሎሞ፣ ኣቦይ ጥራሕ ዘይኮነ ሓፍተይ ዓባይ ሰይቲ ሓወይ ካብ ኣስመራ ተጸዋዊዖም ብጸዓዘጋ ገይሮም ብእግሮም ብሕምብርቲ ገይሮም ብዓዲ ገብራይ ገይሮም ድባርዋ ይመጹ። ኣብ ድባርዋ ንጸንሖም ጽቡቕ ኣጋጣሚ። ስለዚ ኣብ ድባርዋ ምልእቲ ጋንታ ክትብላ ትኽእል ቤተሰበይ እዮም መጺኦም። እዋ ሰንቢድና፣ ናይ ብሓቂ ኢና ሰንቢድና። እዋ ከመይ ኢልኩም ተኣኻኺብኩም ንብሎም። በቃ ሰሚዕና ግርማይሲ ኣሎ ትረኽብዎ ኢኹም ወይ መንደፈራ ወይ ድባርዋ ኢሎምና። ጽቡቕ መጺኦምና፣ ጽቡቕ ተቐቢልናዮም። ጸገም ከኣ ኣይነበረን፣ ዋላ ሓንቲ ጸገም የለን። ኣብቲ እዋንቲ መንደፈራ ተትሒዙ እዩ፣ ጽርግያታት ኣብ ቁጽጽርና እዩ። ዝኾነ ናይ ጸላኢ ብሎኮ ንኽወጹ ጥራሕ እያ እታ ጸገሞም። ካብ ዓሰግዶ ብሎኮ ወጺኦም ንጸዓዘጋ መጺኦም፣ ካብኡ ብእግሮም መጺኦም ብሓጺሩ። ሕጂ ኣብዚ ኣብቲ ታሪኻዊት ድብላነ እንታይ እዩ ምስ ምምጽኦም ናይ ኣደይ ደብዳበ ሒዞምለይ እዮም መጺኦም። ምኽንያቱ ኣደይ ከም ጠቐስክዎ ክትንቀሳቐስ ከም ልባ ከምኣቶም ስለ ዘይትኽእል ኣደይ ዝጸሓፈቶ ደብዳበ ኣብዚ መጽሓፍ ኣብ ኢደይ ዘይምህላው የሕዝነኒ እዩ። ምኽንያቱ ኣብ መንደፈራ ንኹናት ንመረብ ምስ ከድና ኣብኡ ምስ ገደፍናዮ እቲ ትሕዝቶና ተመሊስናዮ ስለ ዘይተመለስናዮ መንደፈራ ስለ ዝጠፍአ እምበር ኣነ እቲ ሬከርድ እቲ ክህልወኒ ምጸላእኩ። ኣደይ ትምህርቲ ስለ ዘለዋ ብግዜ ጥልያን ጽቡቕ ስለ ዝተማህረት ጽሕፈት ኣደይ ንጽሕፈተይን ሰማይን ምድርን እዩ። ኣንታ ግርማይ ወደይ ኣጸሓሕፋ ዘይምህርኹም እያ ኣደይ ትብለኒ። ሕጂ ኣደይ ከመይ ዝመሰለ ደብዳበ ጽሕፈለይ መብዛሕትኡ ለበዋ እዩ፣ ማዕዳ እዩ። ምስኡ ኸኣ ጸሎት እዩ ክትብሎ ትኽእል፣ መዝሙርን ጸሎትን እዩ። ሕጂ ምስኡ ንእሽተይ መጽሓፍ ቅዱስ ኣደይ ትሰደለይ ምስኣቶም። ኣብቲ ደብዳቤኣ ሕጂ ግርማይ ወደይ ኣብ ዝኣተኹሞ ምስቶም ብጾትካ ሓንቲ ቃል ካብ ኣምላኽ ኣንቢብኩም ጸሎት ግበሩ፣ እግዚኣብሔር ከኣ ክረድኣኩም እዩ፣ ከዐውተኩም እዩ ትብል እዩ። ሕጂ እዚ ምስ ኣንበብክዎ ብጣዕሚ እየ በቲ ሓደ ወገን ሓዚነ፣ ተመሊሸ ክሪኣ ድየ ኣይሪኣን እየ። ግን እታ ተሕዝን ግን ኣብታ መወዳእታ ናይታ ደብዳበ ነቲ ሰብ ደኣ ከየሕዝኖ እምበሪ፣ ግርማይ ወደይ ካብ ሕጂ ንዓይ ግን ኣይክትርእየንን ኢኻ፣ ንዓኻትኩም ግን ዓወት ይሃብኩም ክትዕወቱ ኢኹም ትብል። ሕጂ ንዓይቲ እዮም ንበዓል ኣቦይ፣ ንምንታይ ኣደይ ደኣ ከምዚ ኢላ ኢለዮ። ኣይ ኣዴኻ ድዩ ትብሎ ይብላን ኢሉኒ ኣቦይ። እዛ ሓፍተይ ዓባይ፣ እዋይ ኣደይ ከምኡ እንድያ እሞ ትፈልጣ እንዲኻ ኣደይ ገለ እያ ትብል። ሕጂ እዚኣ ብጣዕሚ እየ ሓዚነ። ዳርጋ ከፋንዎም ከለኹ፣ ምኽንያት ጸላኢ ኸኣ ሒዝዎ እዩ ነቲ በዓል ጸዓዘጋታት ኣብቲ እዋንቲ። ንኸረን ንክኸይድ መዓት ክስኣት እዩ ገይሩ ነይሩ። ሕጂ ኣነ ንጸላኢ እኳ ሽዑ፣ እወ፣ ኤኒወይ፣ እቲ በዓል ሰዓብ ዝጋታት ቆጻጸሩ ነይሩ እምበር ንኸረን ንክኸይድ ከማን ኣይኮነን። ሕጂ ኣነ እዚኣ ኣብ ልበይ ኣላ። እቲ ጽሑፋ እውን ኣብ ኢደይ ነይሩ። እታ መጽሓፍ ቅዱሳ እውን ኣይደርብኽዋን። ምኽንያቱ፣ ሲምቦሊክ እያ ኢለ ስለ ዝቖጽራ ዝነበርኩ። ግን ዕድመ ንመንደፈራ መትሓዚ ደርጊ ኣብኡ ተሪፉ። ሕጂ፣ ድሕሪኡ፣ ከረን፣ I mean፣ መረብ ተትሒዙ፣ ጸላኢ ሒዝዎ ንመንደፈራ፣ ጸላኢ ሒዝዎ ንድባርዋ፣ ደሃይና ንኽፈልጥ ኣቦይ እንደገና መጸኒ ምስ ሓደ ሰብ። ሕጂ ኣቦይ እታ ቀዳመይቲ እግሩ፣ ነጻ ቦታታት እዩ ዝመጽእ ዘሎ። ኣብ ካልኣይቲ እግሩ ግን ጸላኢ ሒዝዎ ንኹሉ ነገራት። ሕጂ ኣቦይ ምስ ካልኣይ መጸኒ፣ ኣብ ድባርዋ ክንጸንሖ ይንኽእል ኢና። ድባርዋ ተትሒዙ እዩ። ኣብ ከባቢ ጣላ ዝበሃል እዮም መጺኦም፣ ኣብዚ የለውን ኢሎሞም፣ ኮለል ኢሎም፣ ህርጉድ ዝበሃል ዓዲ ይመጹ ኣብ ጸልማ። ኣብ ህርጉድ ኣቦይ ምስ ካልኣዩ መጸና። ሕጂ ኣነ፣ ንምንታይ መጺኻ ገለ ብሎ፣ ቧ፣ ግርማይ ወደይ፣ ደሃይኩም ከይገበርና ደኣ እሞ ከመይ ጌርና ክንድቀስ እብለኒ። ደሓር ኮፍ ኣቢሉ ሓንቲ ሰበይቲ ደሓን ትእቶ ቡን ቆልያትሎም፣ ቡኖም እንዳሰተዩ የዕልሎ፣ ኣዕልሎ። ሕጂ ኣቦይ፣ ቧ፣ ሓደ ነገር ከዕልለኒ ፍትን። ቧ፣ ኣቦ፣ እዚ ትብሎ ዘለኻ ደኣ እንታይ እዩ ዘረባ እዚ? ኣደይ ከ እብሎ። ኦ፣ ኣዴኻ ዶ እብለኒ 10 ሰዓት፣ ወደይ እብሎ። ኣዴኻ ዶ እብለኒ ደጋጊሙ። ቧ፣ ኣቦ፣ ኣደይ የላ እንተኾይና የላን በለኒ እብሎ። በላ ኣዴኻ መይታ እያ እብለኒ ብሓጺሩ። ቧ፣ እንታይ ትብል ዘሎ ኢለ ሰንብድ፣ ኣዴኻ መይታ እያ። ሕጂ፣ እታ ቅድሚ ዓመት ልክዕ ኣብ ድባርዋ ደብዳቤ ሂባ እተሰናበተትኒ፣ እታ ቅድሚ ዓመት ልክዕ ኣብ ድባርዋ ግርማይ ወደይ ንዓይ እኳ ኣይክትርእየንን ኢኻ፣ ግን ዓወት ሃብኩም ዝበለትኒ፣ ልክዕ ኣብታ ዓመታ፣ መይታ ማለት እዩ ብሓጺሩ። ሶ፣ እዚ ብቐሊል ዝሪኦ ሓዘን ኣይኮነን። ኣደይ ፍልይ ዝበለት ኣደይ እያ። ብዛዕባ ኣዲኡ ደይዛረብ ሰብ የለን ምዝራብ። ግን ኣደይ ክንደይ ኢደ ጥበብ ትፈልጥ፣ ክንደይ ናይ ጥልያን ኤግዚቢሽን ዝኸደት እያ ኣደይ። ኣብ ግዜ ጥልያንሲ ተዓዲመን ደቂ ኣንስትዮ እተን ኢደ ጥበብ ክእላ ዝበሃላ ካብ ጸዓዘጋ ተወኪላ ኣብ ኣስመራ ኤግዚቢሽን ተረኣየት እያ። ከምዚ ፈኸራ ከይመስል እምበሪ፣ መጽሓፍ ቀሺ ጉብሳ ዝብል፣ ናይ ኣባሓጎይ ዝጸሓፍክዎ ስእልታታን ገለን ኣብኡ ደእተኽዎ ኣሎ። ግን ናታ ታሪኽ ብኸምዚ ጥራሕ ስለ ደይድምድሞ፣ ምስዚ ታሪኽ ህይወተይ ተጸንቢሩ ዝኸይድ ታሪኽ ናይ ኣደይ እዩ። ሕጂ እታ እተላበወታ ኮይና፣ ኣይክትርእየንን ኢኻ ንዓይ ብሕድሪ ሕጂ ኢላ ኣብ ደብዳበ ጽሒፋታ፣ ኣብ ዓመት ልክዕ ከኣ ከምታ ዝበለታ ኮይና። ብድሕሪኡ እቲ ኣውራ ድሕዝን፣ ድሕሪ ነጻነት ኩልና ቤተሰብ፣ በዓልቲ ቤተይ፣ ደቀይ፣ በቃ ንመቓብር ኣደይ ክንርእዮ ኢና ኢልና ጸዓዘጋ ንኸይድ። ሓፍተይ ኣብታ መቓብር ምስ በጻሕና፣ "ግርማይ ሓወይ" ትብለኒ፣ "እወ፣ ደቅኻ ከይስንብዱ ደኣ እምበር፣ መቓብር ኣደይ እኮ ዝፈልጦ ሰብ የለን።" እማ፣ እንታይ ክትብል ዘለኺ እብላ ኣለኹ። "መቓብር ኣደይ ዝፈልጦ ሰብ የለን።" ስለምንታይ? ዋ፣ ጸላኢ ነፋሪትን ገለን ስለ ደጥቅዖም፣ ግዜ ስለ ዘይሃቦም፣ ነቲ ቅብር ኣቢሎም ሃድሙ፣ ንጽብሒቱ ካልእ ቅበር፣ ድሕሪ ቀትሪ ካልእ ቅበር፣ ኣየናይ ኣየናይ ዘይተለልየሉ ኢኻ። ስለዚ መጽሓፍ ጽሒፈያ ዘለኹ፣ መቓብርኪ ስኢነዮ ትብል እያ። ብሓጺሩ ኣነ ጥራሕ ዘይኮንኩ ስኢነዮ፣ ደቀይን በዓልቲ ቤተይን ፍዮሪ ሒዞም እዮም ከይዶም ካብ ኣስመራ። They couldn't find it. Still ክንረኽቦ ኣይከኣልናን። ምኽንያቱ ተደባሊቑ ምስቲ ካልእ፣ ናይ መን ኢልካ ኢኻ እሞ ሕጂ እዚ ናይ መን እዩ፣ እዚ ናይ መን ኢልካ ከተለልዮ ዘይትኽእል። ሕጂ ነንበብቲ ንሰማዕቲ ብሓዘን ሕጂ ትዛረቦ ዘለኻ ድሕሪ ነጻነት ትብሎ ዘለኻ ካብ ኣሜሪካ ምስ መጻእካ ትዛረብ ዘለኻ። ድሕሪ ነጻነት 92 ልክዕ ኣለኻ። ጽቡቕ ኣለኻ። ካብ ከሰላ ንወጻኢ ከመይ ጌርካ ክትከይድ ክኢልካ? ጽቡቕ። ሕጂ ከሰላ ዕድለኛ እየ ንበት እብል በቲ ሓደ ወይ ዳ ሓዘን ኮይነ ክነግረኩም ጽናሕኩ እምበር፣ እቲ ዕድለኛ ደብለኒ ክሳብ እቲ ከሰላ ደኣቱሲ ዝኾነ ነገር ዕንቅፋት ክዝረብ ዝከኣል ብጀካ ዝተዛረብክዎ ከም ዝተሕዝን ታሪኻት እንተደይ ኮይኑ፣ ዘጋጠመኒ ነገራት ኣይነበረን። ኣብ ከሰላ እቱ ምሰልኩሲ ዘገርም እዩ። ቅድሚኡ ደኣተዉ ተጋደልቲ ኣብቲ ሹቕ ረክብ። "ዋይ ግርማይ በቑርኻ ኣርኪብካና ዲኻ?" ብለኒ። ኢላ ከም ሰበይ ይብሎም። ሕጂ፣ ምስኦም እንድዒ ከምዚ እንዳ ሻሂ ይኹን እንዳ ገለ ይኹን ንዓና ኢሎምኒ ናብኡ ገጸይ እናኸድኩ ሽዑ እየ ትዛረብ ዘለኹ። ሽዑ ሓደ ሰብ ወዲ ቤት መኻ እዩ። እዛ ቤት መኻ ፈትዋ እያ፣ ኣነ እተማሃርነላ ዓዲ ስለ ዝኾነት፣ ምሳይ ኣብ ሕብረት እውን ዝፈልጠኒ እዩ። ተስፋይ ሽሙ እዩ። ይርእየኒ ማዕዶ። እዚ ግን ነጋዳይ እዩ። ሕጂ፣ "እዋይ፣ ግርማይ ቦኽረ፣ ግርማይ ቦኽረ" ብለኒ። "ኣቤት" ብሎ። ዋ፣ ኣለልየዮ፣ ኣለልዩኒ ንሱ እውን። ዋ፣ እንታይ ደኣ ኣቲኹም፣ ጀብሃ ኣትያ ድያ ብለኒ። እወ፣ ኮይኑ እዚ ጎቦ፣ ቶቲላ ኣብኡ ኣሎ፣ መዓት ሰራዊት ብሎ። እስኹም ዲና ሰሚዕና ገለመለ ይብለኒ። እወ፣ that's it ትብሎ። እሞ ሕጂ ደኣ ናበይ ኢኻ ብለኒ። እንደ ኣነ ሕጂ ኣብዚ ተጋደልቲ ረኺበ ኣለኹ፣ ምስኦም ኣብ ዝወሰዱኒ እኸይድ ኣለኹ፣ ዋላ ሓንቲ ገለ እብሎ ኣለኹ። ዋ፣ ኣብዚ ደኣ እሞ ከተርክበኩም እንድያ ጀብሃ ብለኒ። ዋይ፣ ውራይ ስኢና። እንታይ ኣነ ከምኡ ኢለ፣ ናይ ብሓቂ ክነግረኩም ኣነ። ወዮ ድሕረይ እተታሕዙ ከም ዘለዉ ዳሕራይ እሰምዕ። ጀብሃ ክትሕዘኩም፣ ክትመጸኩም ትኽእል እያ ብለኒ። ዋይ፣ ውራይ ስኢኖም እንዳ እንታይ መን ግርማይ ቦኽረ ኣበይ ፈሊጦም እዮም ብሎ። ከም ሰበይ ከኣ እዞም ኩሎም ዘይትሪኦም ኢኻ ዘለኻ ብሎ። ኖ፣ ኖ፣ ንዓና ወዲ ቦኽረ፣ ግርማይ ቦኽረ፣ ስማዕ፣ ኣይትዘንግዕ። ቅድሜኻ ዝኣተዉ እኮ በዓል ገለ ገለ፣ ፈሪሖም ቀደም ከይዶም ንኻርቱም ብለኒ። ዝጠቕሽለይ ሽማቶም እስከ፣ ከዛ ከምኡ እስከ ነዚ ኣብርሃያ እስከ። እንድሕር ተደፊእኩም ኣቲኹም ኮንኩም ንኸሰላ፣ ካብ ጀብሃ እንታይ ዘፍርሕ ምኽንያት ኣለኩም? ድድሕርኩም ትመጽሉ ምኽንያት ኦይ፣ ኣለኩም? ደይነግረካ። ንኣብነት ሽዑ እንዲና፣ ሽዑ ውዑይ እዩ፣ ከምዚ ዝብለካ ዘለኹ። ናይ ዳሕራይ ኣይኮንኩን ዝዛረብ ዘለኹ። ውዑይ ሽዑ እንድዩ እቲ ምእታው። ሕጂ፣ ገሊኦም እኮ መራሕቲ ቦጦሎንታት ዝኣተዉ ዝሃደምዎም ንኸሰላ፣ ቶዮታ ሒዞም መጺኦም ካብ ካንሸሎ ኣውጺኦም ክመልስዎም ዝፈተኑ ኣለዉ። እዚ እንተትድውል ነይሩ መን ሽሙ ሕጂ ምነገረና ነይሩ፣ ገለ ካብቶም ተጋደልቲ ነዚ ዝፈልጥዎ። ስለዚ ኣጋጢሙ ተቐትሉ ከለዉ እንዲዮም። ሕጂ ተጨዊስ ኣለዉ እንዲዮም። ሕጂ ደሓን ንግደፎ ስለ ዘየጋጠመኒ ንዓይ ነታ ናተይ ጥራሕ እንዲ ክዛረብ። ሕጂ ኣነ ዋላ ሓንቲ ተፍርሕ ነገር የለን ኢለዮ። ከምዛ ንስኻ ትብላ እውን ኢለዮ። ዋላ ሓንቲ ንዓይ ደኣ መን እዩ ንዓይ ሕጂ ክሓስቦ? ሕጂ ሓቂ፣ I don't think ከምኡ፣ ማለትሲ፣ ገለ ከይዱ ኣሎ፣ ኣርክቦ፣ ገለ ዝበሃል ነገር ኣይነበረን። ዝኾነ ኮይኑ፣ እዚ ወዲ ከሰላ ካርቱም ተኸድካ ሕሸካ ኣለውኻ ዶ ሰብ ትፈልጦም ኣለና? ላ ሓደ ሰብ ካርቱም ኣይፈልጥኒ፣ ኣብ ሱዳን ዝበሃል ሰብ ኣይፈልጥኒ የብሎን እየ። ኖ፣ ኖ፣ ደሓን ኣብኡ ከድካ እዋ ሓይሽ፣ ኩሉ ኤርትራዊ ይደጋገፍ እዩ። እሞ ከመይ ጌርካ ክየድ? እዞም ደቂ ቅድመይ ዝመጹ መኻሲ ኢሎም እንዲዮም ኣብዚ ኮፍ ኢሎም ዘለዉ ብሎ። ኖ፣ ኖ፣ ንዓይ ግደፈለይ፣ እሱ ኣነ ባዕለይ ክሰደካ የብለኒ። ከሕጽረልኩም፣ ባዕሉ ንምሸቱ በዘን ሎሪታት ገለ ኣለዋ ናይ ሕቡእ ክስታይ ገይረን ዝወስዳ፣ ብቴንዳ ተኸደኑ፣ ደሓር ትኽፈቱ እንዳበሉ ከሰላት ተላታ ዝበሃል ቦታ ኣትዮምና። ካርቱም ተላታ። እዚ ካልእ ሰብ ከምኡ እንተልክዎ ኣይኣምነኒ ንዓነ ንግረካ። ሽዑ ንሽዑ ኣቲኻስ ንጽብዒቱ ኣቲኻ ትብል። ኣብ ተላታ ዝፈልጦ ሰብ የብለይ፣ እንዳመን እየ ክኣቱ? ኣብ ዓዲ ቀተኹላ ክዛረባ ሰሚዕኹም ኣለኹም፣ ኣብ ጉዕጫ ካብተን ዓድታት ንንቀሳቐሰን ብብዝሒ እያ። ሽማግለ ናይቲ ዓዲ ጆርጆ ዝበሃል ወዲ፣ ቃኞ ዝሰርሕ ስለ ዝነበረ ድዮም ጆርጆ ኢሎሞ፣ ዋላ ብምንታይ ምዃኑ ኣይፈልጥን እየ። ጆርጆ ርእየ ብለኒ ኣብታ ተላታ። ሽዑ ፈልጠኒ እዩ፣ ኣነ ጸጥታ፣ እሱ ኸዓ ሽማግለ ናይ ዓዲ እዩ። እዋይ ግርማይ ቦኽረ፣ ኣታ ንስኻ በዓል ንስኻትኩም ከይተረፍኩም ዲኹም መጺእኹም ዘለኹም እብለኒ። ኣንታ ሕጂ እንዲ ትርእየን ዘለኻ ኣብዛ ዝወርዳ ዘለኹ ብሎ። እሞ ሕጂ ደኣ ናበይ ኢኻ? እንድዒ፣ ኣነ ዝፈልጦ የብለይኒ። ኣምጺኦምኒ፣ እዚኣ ወሪደ ኣለኹ ብሎ። በል ደሓን ኣብዚ እንዳ በዓል ትፈልጦ ኢኻ፣ እንታይ ኮይንካ ሱዳን፣ እንዳ በዓል ህድኣት ዶ፣ እንዳ በዓል ገለ ኣብኡ ኢና ንሓድር፣ ከምዚ ዶ፣ ከምዚ ዶ፣ ምሳና ትሓድር ዋላ ሓደ ጸገም የለን እብለኒ። ዋይ ተመስገን እብሎ። ንጽብሒቱ ግርማይ ቦኽረ ዕድለኛ እዩ። ሓወይ ዶ ክብሎ፣ ዓርከይ ዶ ክብሎ፣ እንታይ ከም ትብሎ ድላዩ ዳሕራይ ሰብ በሎ። ተስፋይ ተምኖ ደበኽ ክብል ኣብ ተላታ ብኻልእ ጉዳዩ። ይሪኦነ ኣብ ሓንቲ ሲግሬቶ እዮም ኣትዩ ምስ ክልተ ደቂ ኣንስትዮ ንስዑድያ ዝኸዳ ኹና እንታይ ምዃነን። ካብ ታክሲ ውርድ ኢሎም ይኣትዉ። እውይ ተስፋይ ተምኖ እብል ኣለኹ ነ። ዋእ፣ ትፈልጦ ዲኻ ተስፋይ ተምኖ እብሉኒ ሰባት። ኣንታ ፈልጦ ጥራሕ ዶ ይኾን ሓወይ እንጂ እንታይ ኣትዩ ደኣ ኦሮማይ ድርግም ኢሉ ብታ ገዛ። እሞ ሓዞ፣ በቃ፣ ንስኻ ደኣ እንድሕር ንዕኡ ዝፈልጦ ኮይንካ ደኣ፣ ንሱ ንኹሉ ጋሽ ዝቕበል ከመይ ዝመሰለ ሰብ እዩ። ንዑ ሓዘውልኒ፣ ኣንታ ጥራሕ ይረኣየኒ እምበሪ፣ ሕጂ ጸገም የብለይኒ፣ ጸገመይ ተፈቲሑ ይብል ኣነ። ተስፋይ ተብኖ ሱፍ ጽቡቕ ክዳን ተኸዲኑ፣ ኦክያሉ እዩ ገይሩ፣ ውጽእ እብል ኣሎ፣ ኣብታ ቅድሚኡ ተገቲረ። ኦክያሉ ክፍት ኣቢሉ፣ ሃ? እታ ቦኽሪላ ትብል ሕጂ ዝተውዕለላ። ካብዚኣ ትጅምር፣ ካብ ኣዲስ ኣበባ እንድያ ትጅምር፣ ካብዚኣ እያ መልሻ ትቕጽል። እውይ ቦኽሪላ፣ እውይ ቤን መጺእ ክብለኒ። ኣንታ ጀብሃ ነይረ ብሎ። ግን እመኑ ይትእመኑ ንብዓት መጺኒ ሽዑ ምኽንያቱ ኣነ እንታይ እያ ዝመስል ኣብታ ደቂቕቲ እያ፣ you know it። ካብ እየ መጽየ፣ ወላ ሓንቲ ነገር፣ ማለት ብሓጺር ተጋዳላይ እየ ዘለኹ። ሕጂ እንታይ ትገብር ኣለኻ ኣብዛ ብዝብለኒ፣ ኣንታ ደይ ሕጂ እንደ መጽየ ከምዚ ከምዚ የብሎ። በል እምበኣር ከይትወጽእ ካብዚኣ እሞ፣ ኣነ ሕጂ ንኤርፖርት ነዚአን ኣብጺሐ ክምለሰካ እየ ወይ ከዓ ሰብ ክሰደልካ እየ ብለኒ። ወዲ ሓዉ ሰደለይ። ወዲ ሓዉ መጺኡ ወስደኒ። ማይ ኬዝ ናተይ ጉዳይ ተፈቲሑ ካብታ ደቂቕቲ እያ። ተስፋይ ተምኑ ልዕሊ ኣዝማዱን ልዕሊ ኣሕዋቱን እዩ ኣብ ገዝኡ ተቐቢልኒ። ከመይ ዝመሰለ ክዳን ኣምጺኡ፣ ህሞታ እንተ ካላተር እየ ዋላ ገለ በለ፣ ንመጀመርያ ባኞ ክወስድ እየ ማለት እዩ። For your surprise። እንታይ ድኸውን ዕድል ረክብ? ናተይ ዕድል ግን ኣብኡ ጠጠው ኣይበለን። ግዳም ወፅየ ሓደ ሰብ እንታይ ይብለኒ እዩ፣ እሱ እቲ ጆርጅ ተቐበለኒ እዩ። ዋ፣ ንዓናይ ፖስጣ ክነምፅእ ናብ ናይ ካቶሊክ ቻሪቲ ይብለኒ። ዋ፣ እንታ ካቶሊክ ከ እንታይ ክገብሩ መፂኦም ኣብ ዝብሎ ኣነ፣ እታ ናይ ሱዳን ኣነ ዓደ ስላም ጥራሕ ትመስለኒ። ዋ፣ ኣለዉ እንዲዮም ከኒሻ እውን ኣለዉ ብለኒ። ኣልግተ ዋ፣ እንታይ ክገብሩ እታ ከኒሻ ብሎ ኣነ። ሕጂ ኖ፣ SCC ዝበሃል ኣሎ ቤት ፅሕፈት ኣብዚ። ሕጂ ኣነ ሓደ ሽወደናዊ ኣብ ሱዳን ከም ዘሎ ዝፈልጦ ነይሩ እዩ፣ ናይ ቀደም ታሪክ ኣብ ሱዳን ሰርቭ ይገብር ዝብል። ሕጂ እዚ ሓደ ካብቶም ኣብ ጣዕዝጋ ሚሽነሪ ዝነበሩ ድዩ? የስ፣ ንሓደ ዓመት ዝነበረ እቲ ቀንዲ ግን ኣይኮነን ክነግረካ። ናይ ሕጂ እቲ ኣነ ዝፈልጦ ዘለኹ ኣብ ሱዳን ኣሎ ዝበሉኒ። ሕጂ እዚ ሓደ ዓመት ሉንድስትሮም ዝበሃል እዩ፣ ከመይ ዝመሰለ መፅሓፍ፣ ናይ ሙሉእ ናይ ኣብ ኤርትራ ሚሽን ኢሉ ፅሒፉ ዘሎ ምስ ቀሺ እዝራ ኮይኖም መይቱ እዩ። ግን ሕጂ ንሱ እዋ፣ እሞ እሱ ኣብ ዝህሉ እዩ እምበኣር እብሎ። ዋይ፣ ንዓናይ እንደብቲ ቤት ፅሕፈቶም ደይንሓትት ይብለኒ። ንኸይድ። ድሓር ካልእ ሽወደናዊ ፀርሓና ደይፈልጦነ፣ ከምዚ ኢልና ኢና መፂና ገለ ብሎ። ዋ፣ ንሉንድስትሮም ትፈልጦ ኢኻ ንስኻ ይብለኒ። እወ፣ ኣብ ፀዓት ዘጋ ነይሩ ሓደ ዓመት ዝኸውን። ዋ፣ እሞ 10 ዓመት ዝገበረ ካልእ ሽወደናዊ ዳ ቀሺ ኢባር ኣሎ እንድዩ ዝብለኒ። ኦዋይ፣ ቀሺ ኢባር ዳ እንታይ ከም ኣቦና ንፈልጦ ሰብኣይ እዚ። እዞም ደቁም ገለ ነዕሩኽተይ ምሳይ ዝዓበዩ። ንሱ ዝዓዲ ኣሎ ብሎ። ኦፊሱ ጎረቤተይ እዩ። ሕጂ ክረኣይዎ ሞ እቲ ኦፊስ እንተሎ፣ ኪድ ርኸቦ ብለኒ። ኪድ ተልና ሰብ የለን። ሞ የለን ንብሎ። ደሓን ደሓን ኣብ ስራሕ ከይዱ ወፂኡ ይህሉ፣ ክምለሰኩም እዩ። ኣብቲ ኦፊስ ኮፍ ኢልኩም ጽንሕዎ ብለና። ኣይመጸናን። ፋዱስ ሓሊፋ፣ እሞ ይመጸ ንብሎ። ገዝኡ ናምበር ክሕብረኩም። ኪዱ ገዝኡ ኣማራት ዝበሃል ቦታ ኣሎ፣ ናይ ሱዳን ጽቡቕ ቦታ። ናብ ኣማራት ኣብ ቁጽሪ ክንዲ ዝኸድኩም፣ እንድሕር ትፈልጥዎ ኮይንኩም፣ ኪዱ ገዝኡ ብለና። ንኸይድ ኣለና፣ ሰራሕተኛ ሓበሻ ትቕበለና፣ ክሕጽረልኩም። እዚኣ ተቐቢላ፣ ዳሕራይ ስኳ ሰይቲ ዓርከይ ኮይና። ምኽንያቱ ምሳይ ዩኒቨርሲቲ ትመሃር ነበረ ሰበይቲ እያ። ሕጂ፣ ኣይንፈልጣን ኢና ግና ሽዑ። ድሓር ንሳ ትብለና፣ "እሞ ትፈልጥዎም ዲኹም?" ኢለ፣ "ኣብ ካንሸሎ ኢኹም?" ትብለና ዘላ። "እወ." "እሞ እሶም የለውን ኣይኣተውን። በዓልቲ ቤቶም ግን ኣላ፣ ትፈልጥዋ ዶ?" "እወ." "መን እያ ሽማ?" "ንነግራ ሽማ። ኣይና እያ ሽማ?" "እሞ ክነግራ እሞ ባዕላ ቅድም ተፍቅደልኩም" ትብለና። "ከይዳ ሕራይ ሕተት እያ" ንብላ። ሽዑ እሳ ኣብቲ ብራንዳ ኮይና እተው ትብለና። ክትኣምኑ ኢኹም ዘይትኽእሉ፣ 1965 ዝረኣየትኒ እያ። 1965፣ 1981። ንዓይ ኣይኮነትን ኣለልያ፣ ነቦይ ዝመስል ኮይነ ተሰሚዐያ። ኣነ ቆልዓ ከለኹ እያ ትፈልጠኒ። ተላጽየ ገለ ነይረ ርእሰይ። "እስኻ ቦኽሪ ኢኻ" ኢላትኒ። ንዕዳ ግርማይ ቦኽሪ ኣነ። "ኦ፣ እስኻ ዓርኪ ደቅና ዝነበርካ ኢኻ እስኻ?" ትብለኒ። እወ። ኣሪገ ኮይነ ተሰሚዐያ። ሕጂ ናይ ብሓቂ ተሓጉሻ፣ ሰብኣያ እሱ ባዕሉ ይመጽእ፣ ሰብኣያ ይመጽእ፣ ብጣዕሚ ይገርሞ። ሕጂ እንታይ ይብለኒ? "እሞ ወረቐት ኣለኩም ዶ ሕጂ መቐመጢ?" ዝብለኒ። "ካበይ ዝመጸ?" ይብሎ። "ጽባሕ ባዕለይ ከውጽኣልካ" ይብለኒ። ንጽብሒቱ ኣብቲ ኢሚግሬሽን ከይዱ፣ ባዕሉ ወረቐት የውጽኣለይ መቐመጢ ናይ ሱዳን። ሕጂ ናተይ ዕድል ሰብ ክኣምኖ ኣይኽእልን እዩ። ዋላ ተስፋይ ተምንዎ እቲ ዝፈትዎ ዓርከይ ክነግሮ ከለኹ፣ ወዲ ቦኽረ፣ እንታይ ዓይነት ዕድል እዩ እዚ? እንታይ ኢኹም እዞም ከኒሻ ኣብለና ሓንሳእ፣ ኣንታ ግደፎ ናይ ከኒሻ ናይ ዕድል ጉዳይ ይብሎ። እዚ ዕድል እዚ የጋጥም። ብድሕሪኡ እሳቶም ከይዶም፣ ንዓዶም ከይዶም፣ ግን ተላብዩ ከይዱ። ምናልባት ኤክስፓየር ክገብር ከሎስ ነቲ ካልእ ሽወደናዊ ከሐድሰልና ከም ዘለዎ ይነግሮ። ንሱ ኸዓ ድሕሪ 6 ወርሒ ኤክስፓየር ገይራ ኣሐዲስለይ ብሓጺሩ። ካልእ ብድሕሪኡ ክነግረኩም፣ ከይበዝሓኩም እምበሪ፣ እቲ ተላቢዎ ዝኸደ ሰብኣይ በዓልቲ ቤተይ ካብ ዓዲ መጽያ ንኸሰላ ብኣምላኽ በጋጣሚ ናብኡ ይኸይድ፣ ንሱ ኸዓ ይረኽባ። እንዳ ቀሺ ትካቦ ዝበሃል ኣሎ ከኒሻ፣ ናብኡ ይረኽባ። ድሓር ይብሎ እቲ ቀሺ ትካቦ ኣይፈልጣን እዩ ንበዓልቲ ቤተይ እቲ ሰብኣይ። ስምዑ እንዶ ኣቦይ ቀሺ ይብሎ፣ ቀሺ ኸዓ እዩ እቲ ሽወደናዊ። ዋ፣ ግርማይ ቦኽረ ዝበሃል ሰበይቱ መጽያትና ኣላ። ሕጂ ትፈልጥዎ ዶ? ምናልባት ተራኺብኩም ዶ? እወ፣ ፈልጦ እየ ንግርማይ ቦኽረ ብሎ። እሞ በቃ ተማልእዋ በሉ ባዕልኹም። እሞ ነጥኣ ንገዳርፍን ናብ ካልእ እንዲ ክገይሽ። ሕጂ ስደድዋ ብኣውቶቡስ እሞ ንሰበይተይ ብሬድዮ ክነግራ እየ፣ ባዕላ ትቕበላ፣ ምስ ግርማይ ተራኽባ ብሎም። ሕጂ በዓልቲ ቤተይ ስእሊ ይብላ፣ ገለ ይብላ እያ። ሽዓ ኣብታ ደቂቕቲ እያ፣ ሽዑ እያ ኣትያ፣ ምስ ቆልዓ፣ እዛ ጓልና ሕጂ ማለት እያ፣ እዚኣ ጓል 5 ወርሒ እያ። ሶ፣ ተተሓሒዞም፣ ሕጂ ተስሪሕ መኸዲ ይብላን ብልዎ። ደሓን፣ ደሓን፣ ኣነ ንዑናይ ናብ እንዳ ፖሊስ እሞ ወረቐት ነውፅእ ኣላ። እቶም እንዳ ፖሊስ ከዓ ስእሊ ይብሉ፣ ስእሊ ከዓ ኣይነበረታን። ደሓን ስእሊ ኣውፂኹም ምፁ እሞ ክንበኩም ኢና፣ ፀገም የብልኩም ንብልዎም። ስእሊ ኣውፂኦም፣ በዓልቲ ቤተይ ብኣውቶቡስ መፅያ፣ ከይነውሕ፣ እታ ሽወደናዊት መፅያ ንዓይ ትነግረኒ። ሰበይቱ ብሬድዮ እዩ ነጊርዋ። ሰበይትኻ መፅያ ኣላ ትብለኒ። እንዳ ተስፋይ ተምንዎ ሲ ሓቲታ መፅያ። ንክትኣምኖ ዘሸግር እዩ። ሓቲታ መፅያ፣ መን እያ ትነግራ ዘላ? እታ ሰራሕተኛ ትፈልጦ ስለ ዝኾነት ንተስፋይ ተምንዎ። ሕጂ፣ ሰበይትኻ መፅያ ኣላ፣ ብኣውቶቡስ ተቐበልዋ ትብለኒ። ብኣውቶቡስ በዓልቲ ቤተይ ንቕበላ። ግርማይ ቦኽረ ምስ ስድራ ቤቱ በዓል ሓዳር ይኸውን ኣብ ካርቱም። ስለዚ ብድሕሪኡ ሰበይትኻ ተጋዳሊት እያ ነይራ? ሰበይተይ ኖ፣ ኣብ ገዛ ተቐማጢት እያ። ተማሃሪት መንደፈራ ነይራ። ተዕግርግር ስለ ጠጠው ዝበለ ናይ 75 ኣብ ዓዲ ኮፍ ኢለን። ስለዚ እሳ ጓል ማይ ድማ ዓዲ ጋባ፣ ኣብ ዓዳ ምስ ስድራ ትቕመጥ እያ። ኦኬ። ሕጂ ኣብዚኣ ትውዳእ ናይ፣ ማለት ትውዳእ ዘይኮነ፣ ብድሕሪኡ ጽቡቕ ዕድል ኣነ ገይረ፣ ዩኒቲ ሃይ ስኩል ዝበሃል ናይ ብሪቲሽ ስኩል፣ ዕድለኛ ፊዚክስ መምህር ረክብ። ክሳዕ እታ ንኣሜሪካ ንመጻ ብደይ ሓደ ጸገም፣ ኣሜሪካ ባዕሎም ተሸኪሞም ንቦስተን እትውና ንብለካ። ተስፋይ ተመኑ ሓደ ክልተ ሰለስተ ግዜ ኣልዒልካዮ ነርካ። ተስፋይ ተመኑ ተስፋይ ተምኖ ምስ ነዊሕ። ህዝባዊ ሓይልታት እዩ ነይሩ። እወ። ካብ ህዝባዊ ሓይልታት ምስ ወፀ ከዓ ብዙሕ ነገር ኣጋጢምዎ ነይሩ ኣብቲ ሜዳ ከሎ። ሕጂ ወፂኡ እወ። ንኤርፖርት ኣነሲ ከብፅሕ ክኸይድ፣ ሕግዝ እዩ ብዙሕ ሰብ እንታይ ይገብር እወ፣ ነይሩ? ኣብቲ እዋንቲ ተስፋይ ተምኖ 78 እዩ ንህዝባዊ ግንባር ገዲፍዎም። 78 ሕጂ ዝረኽቦ ዘለኹ እኔ 81 መወዳእታ እዩ። እወ፣ ግን እንታይ ይገብር ነይሩ እዩ ሶ፣ ዝብለካ? ኣብ ተስፋይ ኣብ ሱዳን፣ ናይ ንግድታት ዓይነት ገብር እንዳ ሻሂ እውን ዓብዪ እንዳ ሻሂ ሓደ ከፊቱ ነይሩ ምስ ሓደ ሱዳናዊ ይኹን ገለ ይኹን ተስፋይ ባዕሉ ክዛረቦ ይጥዑም። ግን ምስዚ ናይ ንስዑድያ ዝኸዱ ሰባት ይኹኑ ንገለ ይኹኑ ኮሚታት ዝኣክል ምንቅስቃስ ምስቶም ናይ ከምኡ ዝገብሩ፣ ዓቢ ስራሕ ነይርዎ እዩ። ኣውራ ግን ብዒ ተስፋ ክስታይ እዩ፣ ለጋስ እዩ፣ ብዙሕ ሰብ እዩ ዝፈትዎ። ኣብ ካንሸልኡ ከዓ ልዕሊ 10 20 ሰብ እዩ ተቐማጢ። መግቡ ኹን ዋላ ገሊኡ ኹን ኣዕሩኽቱ ዝኾነ ዝመፀ፣ መቐበል ጋሻ እዩ ገዝኡ ነይሩ። ኣነ ሓደ ኦኬ። ካብኣቶም ማለት እየ። ሕጂ እዚ ኩነታት ታሪኽካ ዳርጋ ናብዚ ክነዓጾ ኢና። ቁሩብ እታ መጽሓፍካ መዓስ ኩን ትውዳእ ትኸውን ሓደ። ካልኣይ ብዙሕ መጽሓፍቲ ዝጸሓፍ ኣሎ ብዛዕባ ኤርትራውያን ብዙሓት ጸሓፍቲ ምሁራት ዝጽሕፉ ኣለዉ። ይኹን እምበር ከምቲ ንስኻ ዝጀመርካዮ ነቲ ሓደ ሓሙሽተ፣ ነቲ ሓደ 10፣ ነቲ ሓደ 20 ክሰዱ ዳርጋ እቲ ገንዘብ ከማን ኣይምለስን፣ ብኡ ገይሩ ፋሕ ኢሉ ኢና። ዝጠፍእ። እወ። እንታይ ይመስለካ እዞም ኩሎም ምሁራን ድረሰ ዘለኹም ሓንቲ ማሕበር ናታትኩም ተተቋቑሙ? እዛ ማሕበር እዚኣ ዓመት ዓመት ነቲ ዝበለጸ ደራሳይ ሽልማት እንዳሃበት ትዝከረሉ። እቲ መጻሕፍቲ እውን ኣብ ክንዲ ኣብ ፈቐዶ ናጽ ሽጠን ትብል ብወግዒ ኣብዘን ዓበይቲ ኩባንያታት ተዘርጊሑ ከም ዝሽየጥ እንተዝግበርስ እንታይ ይመስለካ? ኣብዚኣ ሓንሳእ ጽናሕ፣ ሰብ ኣትዩ ኣሎ ናብዚ። መን ክበል ኣቲኻ ዘለኻ? ኣብ ላይን ኣቲኻና ዘለኻ ፕሊስ። ኣነ ሃይለ ወልዱ እበሃል፣ ካብ ሎንዶን እየ። ከመይ ኣላ? ናዝራዊ። ያ። ናዝራዊ። ፈሊጠካ ኣለኹ እንዶ ዳንግሽ። ተዘራብ ኣነ። ናዝራዊ። ኣየ። ወዲ ቦኽረ። ኣቤት። እቲ ምእታው ቁሩብ ኣሸጊሩና ነይሩ እንደ በቲ ናይ ዮሃንስ ኣቢለ ክኣቱ ኣይከኣልኩን። ስኒትና ማለት እዩ። ኣይ፣ ዳሕራይ በቲ ሲከይዲ እዩ በታ ላይቭ መፅየ እሞ ስሙዝ ኤንድ ግሩቭ ድዩ ገለ ትብል ዘሎ ንዑ ምስ ተኸትኩ ይእትዩኒ እምበር ገለ ገለ ሓሊፉ ይኸውን ስትሬት ስማዕ ስለ ዘየለ ንኻልእ እውን ከምኡ ኮይኑ ክኸውን ይኽእል እዩ። ብዝኾነ ይኹን፣ ተኸታቲለ ግዜ ረኺበ ስለ ዝነበርኩ ድምፅኹም ክሰምዕ፣ ኣቋሪፁ ስለ ዝነበረ ከዓ፣ ናዝ፣ ኤኒወይ፣ ሬኮርድ እንደኾነ ናይ ዝሓለፈ ሰሙን ሰሚዐ እየ። ኦኬ። ብዝኾነ ይኹን ዌልካም ባክ። ትገብሮ ዘለኻ ኩሉ ግዜ እናድነቕኩ እየ። ግርማይ ከዓ ዋ እንታይ ክወፆ፣ ዝኾነ ይኹን ጃስ ሰላም ጽቡቕ ኣለኹም ክብል እየ ደልየ እሞ። ወዳንግሽ፣ ከይከትከላ። ነገር የብለይን። እታ መጽሓፍ ትበሃል ዘለኻ እናተጸበናያ ኢና። ከይከትካ ከለኻ ኣብዚ ተሓጺኻ ኢኻ ዘለኻ። ኣብ ቀረባ እዋን ክንደልየካ ኢና። ኦኬ። እንታይ እሞ ክርከበና ኮይኑ፣ እዞም ደቂ ኣስመራ ርከበና ደልካ ኢኻ? እምቧ። እንታይ ደኣ፣ ደቂ ጸዓዘጋ እኮ ክዛረቡ ክኢሎም። እዚኣ ትጽሕፍ ዘረባ። ንዓና ደኣ ዘረባ እንታይ ክጠፍኣና? ንኽእሎ ግበረና እምበር ኣብ ገለ መሽጎራጉር ናይ ኣስመራ ከይተእትወኒ እምበር ላዕላይ ላዕላይስ ደሓን እዩ። ደሓን፣ ደሓን ጥራይ እቶም በሊዖም ዝሃደሙ ጥራይ ትዘክሮም እምበር ካልኦስ ደሓን። ኦኬ። ያ፣ ብዝኾነ ይኹን ብጥዕናኹም ደሓን ክትህልዉለይ ተስፋ እናገበርኩ እየ። እወ። Thank you። ቀጽልዎ ኸዓ ደሓን፣ ደሓን። ኣይ ኣም፣ እወ። Thank you, thank you። Thank you ሃይለ። ዝሓወይ። All right. Thank you. Thank you. Thank you. Okay, all right. እዞም ሕጂ ክትድውሉ ትፍትኑ ዘለኹም ፕሊስ ቁሩብ ተጸበዩና። ሓደ 5 10 ደቂቕ ተሪፉና ዘሎ፣ ካብኡ ንኹልኹም ዕድል ክወሃበኩም እዩ። ሕጂ እምበኣር ኣብ መንጎ እንድዩ፣ ሃይለ ዳን ኣትዩና። እንታይ ኢለ ዝነበርኩ፣ ኣብ ነበርኩ ከማን ጠፊእኒ። ኣብ ምንታይ ኢና በጺሕና ነርና? እንታይ ክበልጸልካ? ደሓን። ኣብ መንጎ እንድያ ተቋሪጻ። እወ፣ ትምልስ ኢልና እዚ ደሓን። ማለት እቲ ናይ ተስፋይ ተመንዎስ ንዛረብ ነርና። እወ፣ ናይ ተስፋይ ተምንዎስ ኣመጻጽኡ እንዲኻ ትሓትት ደሊኻ? ናትካ ተስፋይ እቲ ደሓን ብሓጺሩ 78። ሓንሳእ፣ ሓንሳእ፣ ግርማይ፣ ግርማይ ኣታወኽ። ኣነ ኣመጻጽኣ ናይ ተስፋይ ተመንዎ ኣይኮንኩን። ነታ ሓንሳእ ክልተ ሳዕ ምሳይ ዝገብራ ኢንተርቪው ዳርጋ ኩሉ ነጊሩኒ ነይሩ እንድዩ። እወ። ኣነ ዝዛረብ ነበርኩ ብዛዕባኻ እየ። ማለትሲ፣ ኦኬ። ንሱ ኣብኡ ጽቡቕ ነይሩ፣ ኤርፖርት በጺሐ ክመጽእ እየ ክብል ከሎሲ፣ እንታይ ይሰርሕ ነይሩ ኢልካ ነጊርካና፣ እሱ እንዳ ሻሂ ከም ዝነበሮ ዓቢ፣ ከምዚ ምዃኑ፣ ከምዚ ምዃኑ። ሕጂ ካብዚ ንስኻ ዕድል ጌርካ ንኣሜሪካ ኣቲኻ ማለት እዩ። እወ። ከመይ ኣተኣትዋ ንኣሜሪካ? እቲ ኖርማል ፕሮሲጀር፣ ኣፕሊኬሽን ክትገብር፣ ክትጽበ ግዜ ይወስድ እዩ። ድሕሪ ክንደይ ግዜ ንስኻ ኣቲኻ ንኣሜሪካ? እወ፣ ኣይ ሚን፣ 81 ወርሒ ኣብቲ ኣጋ መወዳእታ እንዲና ኣቲና። ሕጂ 83 ወርሒ 3 ሰሊጥኒ፣ ብሓጺሩ ዓመትን ኣርባዕተ ወርሕን ወይ ገለ ወርሕታትን ወሲዱ። ጽቡቕ ዕድል፣ እታ ዝኣቶናላ ሰሙን ናብ ካርቱም፣ ሽዕኡ ምዝገባ ኣሎ ብሕቡራት መንግስታት ንኣሜሪካ ናይ ምኻድ ድብል ተኣዊጁ። ኩላ ሰብ መስርዕ ለይቲ ኢና ሒዝና፣ ለይቲ። ተሰሪዕና ኢና ዳርጋ ካብ ሰዓት 5 ፈርስት ካም ፈርስት ሰርቭ ስለ ዝኸውን። ሕጂ እዚ ኣብቲ ናይ UN ማለት እዩ፣ እዚ ናይ ሬፊጂ ፕሮግራም። ሶ ናብኡ ንስራዕ፣ መዝጊቦም ሓንቲ ንእሽተይ ፎርም ሂቦም፣ እምበኣር ተርታኹም ምስ ተጸዋዕኩም ንኢንተርቪው ትቐርቡ ብሉና። ሶ በብእዋኑ 20 ሎሚ፣ ድሕሪ ጽባሕ፣ ድሕሪ ጽባሕ 20 እንዳበሉ ክጽውዑ ይጅምሩ፣ ተርታና ትበጽሕ። ሕጂ ገና በዓልቲ ቤተይ ኣይኣተወትን ኣላ ኣብቲ እዋንቲ። ምኽንያቱ ኣጋጣሚ በዓልቲ ቤተይ ንጀብሃ ክንስሕብ ከለና ኣብ ዓዲ እያ ተሪፋ። ጽቡቕ ዕድል ግን ናይ 5 ወርሒ ጥንስቲ ስለ ዝነበረት፣ እዛ ጓልና እዚኣ ኢና ንዛረብ ዘለና፣ ኣብ ዓዲ ተሪፋ ክሳብ ትሓርስ፣ ክሳብ እዛ ቆልዓ ናይ 5 ወርሒ ዕድመ ትኸውን፣ ንዕኡ እውን እቲ ደህወኸ እንታይ እዩ? እንተ ደኣ በታ ተመዝግበያ ዘለኹ ኢንተርቪው ሓሊፈ ብሓንሳእ ክንነቅል ንኽእል ኢና። እንተ ደኣ ደይ ኣልያ ኣብቲ እዋንቲ ግን ከም ሓድሽ ካልእ ፕሮሰስ ክኸውን ስለ ዝኽእል ጓል 5 ወርሒ እያ ተሓዚላ መጽያ ብሓጺሩ። እሞ ተራኺበ ኣብ ካርቱም ዝበልካኒ መሲሉኒ። ኣራኺቦምኹም ነይሮም እንድዮም ኣብ ካርቱም? ምስ መን? ምስ ሰበይትኻ ምስ መጸት። ንዓሞ ከሰላ እንዲያ ኣትያ በዓልቲ ቤተይ፣ ስድራኣ ሰዲዶማ፣ ኣበጊሾማ። እቲ ከሰላ ሒዝዋ ዝመጸ ሰብ ናብ ሓደ ቀሺ ትካቦ ዝበሃሉ ሰብ፣ ፍሉጥ ቀሺ እዮም ኣብ ታሽሙ፣ ኣብኡ የረክባ። ሽዑ ናባይ ኣምጺኦማ ተቐቢለያ ኣነ ብሓጺሩ ካርቱም ሰበይተይን ደቀይን ጓለይን ተቐቢለ ኢለ ገና ኣይኣተወትን ኣላ ምባልካ እኮ እዩ። ሽዑ ኣይኣተወትን። መዓስ እያ ኣትያ መስለካ? 82 ወርሒ መወዳእታ ገጻ እያ ኣትያ። ኦኬ። ሕጂ ፕሮሰስ ኸይድ ነይሩ ናተይ ብሓጺሩ። ክምዝገብ ከለኹ ነ ተመርዕየ ከም ዘለኹ ጥራሕ ሓቢረዮም፣ ጥንስቲ ከም ዘላ ፈልጥ ነይረ። ደሓር ኢንፎርም ከዓ ገይረዮም ተወሊዳ ከም ዘላ ቆልዓ። ሕጂ እንታይ ኢሎምኒ? እንተ ደኣ መጽያ ቅድሚ ፕሮሰስ ምውድኡ ምሳኻ ፋይል ኮይና ክትከይድ እያ። እንድሕር ደይ መጽያ ግን እሞ ንስኻ እንድሕር ነቒልካ ግን ብድሕሪኡ ከም ሓድሽ ኢኻ ሪዩኒየን ዓይነት ከምዚ ኢኻ ክትገብር ይብሉኒ። ጽቡቕ ዕድል ግን ከምቲ መጽያ ብሓጺሩ። ስለዚ ኣብቲ ፋይናል ኢንተርቪው ኣነን በዓልቲ ቤተይኒ ቆልዓናን ኮይንና ኢና እቲ ፋይናል ኢንተርቪው ነይርና። ሽዑ እቲ ፋይናል ንብሎ እንታይ እዩ? እቲ ቆንስል ናይ ኣሜሪካ ካብ ዓዲ ጥልያን ካብ ገለ እዩ ድመጽእ፣ ኣብ 2 ወርሒ ኣብ 3 ወርሒ እዩ ድመጽእ። እቲ ፕሮሰስ ተገይሩ ጸንሖ፣ ሽዑ the final okay ትገብሮ ንሱ እዩ። ሶ እታ ፋይናል ኦኬ፣ ኢንተርቪው ቀሪብና፣ ሕቶታት ሓቲቱ፣ ነቲ ተጻሕፈ እዩ ደንብቦ። የስ የስ ክትብሎ ጥራሕ እዩ። ካብኡ ተቐቢለኩም ኣለኹ፣ ፍላይትኩም ሕጂ ክንገረኩም እዩ፣ ክትነቕሉ ኢኹም፣ welcome to the United States ብለና ኣብኡ ኮይኑ። ኦኬ። ዋው፣ that's it ንብል ኣሜሪካ ንኣቱ። ኣብዚኣ ንውድኣ፣ ኣሜሪካ ኣቲኻ። ክቡራን ሰማዕትና፣ እዚ ሕጂ ንዕሎ ዘለና ታሪኽ ባዕሉ ምስክርነት ዝህብ ዘሎ ሓርበኛ ግርማይ ቦኽሪ እዩ። ሕጂ ግርማይ ቦኽሪ ከም ሰብ መጠን እቲ ህሉው ኩነታት ናይ ሃገራት ይስምዖ ክኸውን፣ ይፈልጦ ክኸውን ዝብል ርእይቶ ኣለኒ፣ ከም ምሁር ሰብ ምዃኑ መጠን። ኣብ ሰዓት እዚ ሕጂ ናይ ቀደም ታሪኽ ክንገልጽ ከለና፣ ነቲ ናይ ሕጂ ዘሎ ኩነታት እውን ከይተንከፍናዮ ክንሓልፍ ግቡእ ኣይኮነን። እዚ ንሱ ዝዛረቦ ዘሎ ታሪኽ ንመንእሰያት መምሃሪ፣ እዞም ሓርበኛታት እዚኣቶም ክሳብ ክንዲ ምንታይ ተቓሊሶም፣ ክንዲ ምንታይ ሽግር ኣሕሊፎም እዮም ኣብዚ ኣብ ኣሜሪካ በጺሖም፣ ወሊዶም፣ ዘሚዶም፣ ደቆም ዘምህሩን ዘምርዕዉን ዘለዉ። ብቐሊሉ ዝመጸ ኣይኮነን። እቲ ቃልሲ ሰሚዕናዮ ኢና፣ ነዊሕን መሪርን ከም ነበረ ኣገላልጻ ናይ ግርማይ ቦኽረ ዳርጋ ኣፍኩስ ኣቢሉ ገልጾ እምበር፣ እቲ ኩነታት ናይ ኩናት ብጣዕሚ ዘስካሕክሕን ዘሰንብድን እዩ ነይሩ። ብዓወት ከኣ መብዛሕትኡ ይፍጸም ነይሩ። ኣብ ዝኾነ ይኹን ግን ኩሉ ግዜ ክልተ ሰለስተ ውድበ ይህልዋ እሞ፣ እዚኣተን ብስልጣን ሰኺረን ንዓይ ንዓይ ክብል ነንሕደን እናቖታ ነንሕደን ተናቒተን ኣብ መጨረሻ ከኣ ብዓወት ናይ ህዝባዊ ሓይልታት ተደምዲሙ ማለት እዩ። ሕጂ ወዲ ቦኽረ ኤርትራ ነጻ ካብ ትወጽእ 30 ዓመታት ዳርጋ ኮይኑ ማለት እዩ። ብተዛማዲ ሓንሳእ ክልተ ሳዕ ከይደ ነይረ ኢልካ፣ ኣብቲ ግዜ እስኻ ዘኸድካሉ እንተ ደኣ ኮይኑ 97፣ 96፣ 98 ብጣዕሚ፣ I mean፣ 95፣ 94 ኣነ ውኢታት ግዜ ከይደ ብጣዕሚ ጽቡቕ እዩ ዝመስል ነይሩ። እቲ ህዝቢ ሕጉስ ነይሩ። ብነጻነት ሰኺሩ ስለ ዝነበረ እንታይ ኣሎ እንታይ የለን ከማን ኣይርድኦን እዩ። ሆ ክብል ጥራይ እዩ ዝውዕል ነይሩ። ንስኻ እውን ከምኡ ርኢኻ ትኸውን፣ ብጽቡቕ ኣቀባብላ ተቐቢሎምኻ ትኸውን። ዋላ እቶም መንእሰያት፣ ነቲ ቦታ ዝሓዙ፣ ነቶም ዓበይቲ ዝተክእዎም ወይ ኣብ ልዕሊኦም ኮፍ ዝበሉ እውን እቲ ፍርዲ ክህቡ ከለዉ ብጣዕሚ ጽቡቕ ፍርዲ ገለ ክህቡ እየ ኣነ ርእየ። ኮንትራሪ እቶም ዓበይቲ ጉቦ ደልዮም ዕጥይ ምጥይ ክብሉ ነይሮም። ሽዑ እቲ ናይ መጀመርያ ግዜ እዩ። እቶም ህዝባዊ ግንባር ዝበሃል ጉቦ እንታይ ምዃኑ ይፈልጥዎን እዮም ነይሮም። ደሓር እዮም ተባላሽዮም። ሕጂ ኣብቲ ግዜ እቲ ኸይድካ ርኢኻዮ ግምጋምካ፣ ሕጂ ኸ እንታይ ትሰምዕ፣ እንታይ ትርኢ፣ እንታይ ይመስል? እዋ። ከምቲ ኣንቶይ ዝጠቐስካዮ፣ እቲ ዝኸድኩሉ እዋን 92፣ ኣጋጣሚ እውን እቲ ናይ ስውኣት ዝተነግረሉ ሰሙናት እዩ። ስለ፣ ማለት፣ ብምሉእ እቲ ዝርዝር በብዓዱ፣ እቶም ስውኣት ተነግረሉ እዩ። ሕጂ ንክገርመኩም፣ ሃበ ምጻኻ እያ። ኣብ መረብ ከለና ኣብታ ዓዲ በጊዖ ትበሃል ዓዲ፣ ዳሕራይ ፌመስ ዝኾነት ሽማ፣ ሓደ ምሳና ዝወዓለ እሞ ኸዓ ቤተሰበይ ዝኾነኒ፣ ኣብኣ ኢና ንመጀመርያ ኸዓ ተራኺብና። ሕጂ ብሓንሳእ ውዒልና፣ እቲ ኲናት ነይሩ፣ ንሱ ምስ ጋንትኡ ነይሩ፣ ኣነ ምስ ናተይ። ደሓር ጸላኢ ንዓዲ ኮተዩ ደይቡ፣ ዓዲ ኳላ ምስ ኣተዎ ላዕሊ ውጹ ምስ በሉና፣ ላዕሊ ንወጽእ እሞ ነቲ መራሕ ጋንትኡ እረኽቦ። ሕጂ ክፍልዝጊ ወዲ ኣስመሮም እዩ ዝበሃል። ኣንታ ወዲ ኣስመሮም እዮም ዝብልዎ። ወዲ ኣስመሮም ከ እብሎ። ኣንታ ግርማይ ይብለኒ፣ እወ፣ ወዲ ኣስመሮም ተሰዊኡና። እንታይ እብሎ ኣለኹ። ኣበይ ትስዋእ ዳ? ትማል እንድየ ምስኡ ውዒለ እብሎ ኣለኹ። በጥቓ ጥቓ ኢና እቶም ጋንታ ክልቴና ነይርና ምስኣቶም። እወ፣ ሕጂ ኣብዚ ላዕሊ ክንድይብ ከለና ሃውን መጺኡ ሃሪምዎ፣ ኣብ ዓዲ በጊዖ ክቐብርዎ ገዲፍናዮ ኣለና ብለኒ። ሕጂ እዚ ቤተሰበይ እዩ። ሕጂ ኣነ ነዚኣ ኣብ ሓንጎለይ ምዝግባ፣ ኣብቲ ኖት እውን ገይረያ ነይረ። እቲ ኖት ዳሕራይ ምሳይ ነይሩ ክትብሎ ኣይትኽእልን ኢኻ፣ ግን ኣብ ሓንጎለይ ኣሎ፣ ቤተሰበይ ስለ ዝኾነ። ሕጂ እታ ናይ ስውኣት መዓልቲ ድሮ እያ ጸዓት ዘጋ ከድና። ድሮ ምስ ከድና ኣብ ጸዓት ዘጋ 92፣ እዚ ተጋዳላይ ናህና ናይ ጀብሃ እዩ። ሕጂ እቶም ዝንገሩ ዘለዉ ኣነ ሰሚዐ ነይረ፣ ናይ ህዝባዊ ግንባር ዋላ ናይ ጀብሃ እውን ዝተረጋገጸሎም፣ ርግጽ ዝኾነ ዝተመስከረሎም ናይ ጀብሃ እውን ምስቶም ስውኣት ክንገሩ ከም ዝነበሩ። ሕጂ ኣነ ጽቡቕ ዕድል ድሮ ስለ ዝኣተኹ፣ ወደኮይ ካብቶም ሽማግለታት ናይ ደጻርዩ ዝነበሩ ናይ ደቂ ዓዲ እዩ። ሕጂ ኣነ ንዕኡ ከሶ፣ ህብትዝጊ ወዲ ኣስመሮም መዝጊብኩሞ ዘለኹም ምስዞም ስውኣት ጽባሕ ዝንገሩ ብሎ። እዋይ ግርማይ፣ ትፈልጦ ኣለካ ድዩ ብዛዕባኡ ብለኒ። እወ፣ ከመይ ጌርካ ትፈልጥ? ከምዝን ከምዝን ከምዝን። እዋ፣ ንሕና ደኣ እሞ ሰበይቱን ኣዲኡን መዝግቡለይ ኢለናና መረጋገጺ ምጻእ ኢልና። መረጋገጺ ግን እቶም ተጋደልቲ ኣለዉ እንድዮም ኣብዚ ዘጻርይዎ። ኣምጽኡ እቶም መረጋገጺ ኣብ ጀብሃ ከም ተሰውአ፣ ኣበይ ተሰዊኡ፣ መዓስ ተሰዊኡ፣ ኣምጽኡ መረጋገጺ ስለ ዝበሉና፣ ኣይኣተወን እብለኒ። ዋ፣ እሞ ኣነ ኣለኹ እኒሀልካ መረጋገጺ እብሎ። በል እምበኣር፣ ኣነ ክጎይ ክኸይድ ነቶም ተጋደልቲ ንጽባሕ እዮም እቲ ሽማት ክነግርዎ ክልምኖም እየ። ምኽንያቱ እንድሕሪ ክጽውዑኻ ኮይኖም ይጸውዑኻ። ተደይኮነ ኣነ እዛ ዝበልካኒ ከይደ ክነግሮም እየ። ዓዲ በጊዖ ኣብ 78 ወርሒ 9 ተሰዊኡ ምዃኑ። ሕራይ ኢሉ ኸይድ። መራሕ ሓይሉ እነግሮ፣ ክፍላይ እዩ ሽሙ እቲ መራሕ ሓይሉ እነግሮ። ሕጂ ከይዱ ይነግሮም፣ መዝጊቦሞ። እቶም ስድራ ሽዑ ምስ መዝገብዎ ዝወደኮይ ንፉዕ እዩ። ንኽልተ ሰባት ጸዊዑ፣ ንዑ ኣብቲ ገዛ እንዳ ኣቦይ ኣስመሮም ኬድኩም የእውዩ እሞ፣ ክፍልዝጊ ሞይቱ ኢልኩም ኣእውዩ። ብኸምኣ እዮም ክፈልጣ። ኣብኡ ከይዶም የእውዩ። ኣእውዮም ኣይበኸዩን ስድራ። እቲ ሰብኣይ ሞይቱ ጸኒሑ ኣጋጣሚ ኣቦኡ፣ ኣዲኡ ግን ነይራ ብህይወታ። ኣዲኡ ወይ ኣዲኡ ተሰዊኡ ድዩ ኣበዩ ኣብቲ ስውኣት ክንገር ድዩ ዋላ ሓንቲ ይብልናን፣ መረጋገጺ ይብልኩም ተባሂላ እያ። ሽዑ ክልቲኡ በቲ ሓዘን በቲ ከዓ ታሕጓስ። ዳሕራይ ሽዑ ኣብቲ ምንጋር ሽሙ ከም ሰቦም፣ ከም ሰቡ ይንገር። ከም ሰቡ ይንገር። ዋእ፣ ሽዑ እታ ሰበይቲ መን ደኣ እዩ እሞ ከመይ ገይሮም ፈሊጦም ደኣ ሕጂ ትብል። ሓፍተይ ንፍዕቲ ኣላትኒ፣ ንዓይ ሒዛትኒ፣ ንዕናይ ኣብቲ ገዝኦም ኬድና ሕጂ ንንገራ ባዕልና ትብለኒ። ገዝኦም ንኸይድ ናብዛ ሰበይቲ ምስ ተነግሩ ብቲ ናይ ስውኣት ገዝኦም ንኸይድ። ዋይ ሰበይቲ ወደይሲ ሓው ረኺቡ እሞ ኸዓ እተቐብረሉ ዝፈልጥ ረኺቡ ኢላ ካብ መጠን ንላዕሊ እያ ተሓጒሳ። ካብ መጠን ንላዕሊ ኣብ ክንዲ ትበክይሲ ፈጺማ እንቋዕ ጥራሕ ከምቶም ስውኣት ስውኣት ኮነ ወደይ ትብል። ሕጂ እዚኣ ንዓይ ቀሊል ታሪኽ ኣይኮነትን። ካልእ ግን፣ እውነት ግዜ ከይነውሕ እምበሪ፣ ኣብቲ ናይ ስውኣት መዓልቲ ክንደይ ቤተሰበይኒ ክንደይ መሳቶይን እዮም ተዘርዚሮም ኣሽማቶም። ሓደ ካብቶም መሳቱናን መማህርትናን ኣቦኡ፣ ኣቦይ ሸቃንያት ዝበሃል፣ ሰለስተ ደቁ ተሰዊኦሞ። ሰለስተ ደቁ ኣብኡ ተነጊሩ ሽዑ። እዚኦም ናይ ጀብሃ ድዮም ነይሮም? ከሰተ፣ ኖ፣ ህዝባዊ ግንባር እዮም ሰለስቲኦም። ሕጂ ግን ኣብቲ ሽማቶም እንዲ፣ ኖ። እቲ ክንገሩ ከለዉ ሽዑ ትሰምዖ ዘለኹ ናይ ኩሎም እንዲ ድንገር፣ ኩሎም ናይ ህዝባዊ ግንባር እዮም ዝበዝሑ ክነግረካ ናይ ሕጂ። ሰለስተ ደቁ መይቶሞ፣ ከሰተ፣ ተኽለ ብርሃን፣ ዓንዶም። እዚ ዓንዶም ካባና ይንእስ እዩ፣ በሊሕ ቆልዓ ዝነበረ እዩ። ኣብ ህዝባዊ ግንባር ከዓ ካብቶም ጀጋኑ ተባሂሉ ዝስዋዕ እዩ፣ ዋላ ሕጂ ክሰምዕ ከለኹ። ተኽለ ብርሃን ካባይ ቁሩብ ዕብይ ይብል እዩ። ንሱ ከዓ ሜንቶር ናህና ኣብቲ ትምህርቲ እዋንሲ በሊሕ እንግሊሽ እንተ እዋኑ ከም ዝኸኣለ ኢልና ንምክሓሉ ዝነበርና እዩ። እቲ ከሰተ ዓብ ሓዎም እዩ፣ ብዙሕ ኣይዝክሮን እየ፣ ጥራሕ ሰለስቲኦም ከም ተሰውኡ። ኣቦይ ቀሺ ዓጋብር ዝበሃል ቤተሰብና እዮም። ፍርየ ዓብ ወዶም ካባና ዝዓቢ፣ ሕብረት መሰታይ ዓርከይ ረኺበ ከዓ ነይረ ህዝባዊ ግንባር ሓደ እዋን ኣብ መንጎ። ሕብረት፣ ረዳእ፣ ረዳእ ከዓ ምንኣሱ እዩ፣ ካባይ ዝንእስ እዩ። ሰለስቲኦም እዚኦም ደቂ ሓደ ሰብኣይ ብሓንቲ መዓልቲ ሽዑ ተነጊሮም። እንዳ ኣቦይ ሸቃ ማእከለ ሃይለ ምዕባይ ሓወይ ዝሞተ መሳቱ ዓርኩ እዩ። ብርሃነ ከዓ መሰታይ መማህርትና እዩ። ካልእ ዘርእዝግባር ነባስ ሙሉእ ህይወቱ ዓርከይ ከኒሻ ብምዃንና ከዓ ቤተክርስትያን ብሓንሳእ ንኸይድ፣ ብሓንሳእ ንመጽእ፣ ማሕበር መንእሰይ ዓመት ዓመት ብሓንሳእ ንኸይድ። ዘርእዝግባር ነባስ ጅግና ከዓ ስዉእ ናይ ህዝባዊ ግንባር ኣብኡ ይንበብ። እንድርያስ ትኩ ዓርከይ ፍረንች ኮሌጅ ዝመሃር ዝነበረ፣ ኣብቲ ታሪክ ትማል ነደይ ከተፋንወና ከላስ ምሳይ ነይሩ ካብ ፍረንች ኮሌጅ ዝመጽእ ዓርከይ ሽዑ ከፋንወኒ ዝበልክዎ እንድርያስ ትኩ ከዓ ተሰዊኡ ብህዝባዊ ግንባር ኣብ ደንከል ተሰዊኡ ኢሎም ኣብኡ ዘንትዮም። ንጉሰ ይስሐቅ ከመይ ዝመሰለ መጻንዕተይ ከነጽንዕ እንድሕር ኢና ንንሱን ካብ ቀሃስ ክስታይ ኣብ ገዝኦም ኣዲኡ ሻሂ ተፍልሐልና ተብለልና ኣብኡ ከነጽንዕ ንውዕል። ንጉሰ ዓርከይ ከዓ ኣብኡ ይንገር። ሃብስላሰ ወልዳይ ምስ ሓወቦኡ ኣብ ስራሕ ኣዲስ ኣበባ መጺኡ ነይሩ ኣራት ኪሎ ከለና ደመወዝተኛ ስለ ዝኾነ ሻሂ ኣስትየና ገለ ኣስትየና ዝነበረ እዩ። ተኽሉ ተስፋ ወደ ተስፋ ሃይሉ እዚ ከዓ መሰታይ፣ መተዓብይትና ሽሙ ተነጊሩ ብሓጺሩ። ሕጂ እዚኦም ኣዕሩኽተይኒ ፈተውተይኒ ዝብሉ ደቂ ኣኮታተይ ሕራይ። ስዉእ ክብረኣብ ዮሃንስ ሞተ ኣለቃ ካብ ጀብሃ ተሰነይ ንመውፅኣ ካብቶም ቀንዲ ነቲ ስትራቴጂ ምስ ሞተ ኣለቃ በረኸት ዘካየዶ ኣብቲ ጉዕዞ ንባረንቱ ከይትኸዱ ንድሉግ ገዝኩም ኪዱ ክብሉና ከለዉ ከዓ ሓጋዝ ገዝኩም ኪዱ ክብሉና ከለዉ ንሱ ኣብኡ ሽዑ ረኺበዮ ነይረ። ኣለሊኒ፣ ኣለሊ ወደኮይ ዓቢ ወደኮይ እዩ። ሞተ ኣለቃ፣ ኣሚን፣ ሻምበል ዝነበረ እዩ ኣብ ናይ ኢትዮጵያ ቀደም። ንተሰነይ ከዓ ነዊሕ ዓመታት ብፖሊስ ኮይኑ ሰሪሑስ ጀብሃ ካብቶም ትደልዮ ነቲ ስትራቴጂ ንምውፃእ ዝነበረ እታ ባንክ መወዳእታ ኣብኣ ዝነበሩ ጦር ንዕኦም ከውፅኡ ክብሉ ኣብኣ ተሰዊኡ። ሽሙ ከዓ ሽዑ ተነጊሩ። መስፍን ምንኣሱ ሓዉ። ወዲ ምንኣሱ ቦኽረ፣ ምንኣሱ እዞም ይበሃል። ኩሎም እንድሕር ክትዝርዝር ኮይንካ ጽባሕ ኢና ንውድእ ማለት እዩ። መዝገብ ኣብ ሓንጎልካ ዘሎ። ስለዚ ክልተ ሽማት ጥራሕ ተሪፈናን ኣለዋ። መስፍን ወደኮይ ከዓ ኣብኣ ይንገር፣ ሳሙኤል ወደኮይ የሴፍ ከዓ ኣብኡ ይንገር። እዚኦም ኣብታ ናይ ጸዓት ዝጋ ብሓንሳእ ንንገር ዘለና ማለት እዩ። ክልተ ደቂ ሓትነይ ስዉእ ኤልያስ ዳንኤል፣ ስዉእ ኣብርሀ ብእምነት ከዓ ኣብኡ እኳ ኣይኮነን ዝንገር፣ ወዲ ገረሚ ስለ ዝኾነ ወዲ ሓትነይ ግን ንዓይ ኣብ ማእከል ደርጊ እስኻስ ክትፈልጦ ነይርካ እየ ድብለነ። ምኽንያቱ 10 ዓመት፣ 8 ዓመት ተፈሪዱ፣ 10 ተፈሪዱ ሲ 8 ዓመት ምስ ወደአ እንደገና ክምርምርዎ ኢሎም ኣብ ኣለም በቃኝ ኣብኡ ዝቐተልዎ እዩ ወዲ ሓትነይ እዚ ስዉእ ኣብርሀ ብእምነት። ሕጂ ካብ ሕጊ ዝወፀ ኣስመራ ምኻድ ናይ 92 ካልእ ብዙሕ ከዕልሎ ዝኽእል ነገር ክህሉ ክእል እዩ። ደሓን ንሱ ትረፈና። ትብሎ ዘለኻ ኣብ ኣለም በቃኝ መሊሶም ዝምርምሮ ካብ ሕጊ ወፀ። ሓደ ሰብ ቤት ፍርዲ ተፈሪዱ እንተ ደኣ ኣብ ኣለም በቃኝ ኣትዩ መንግስቲ ካብ ኢዱ ወፃኢ እዩ፣ ፖሊስ ካብ ኢዳ ወፃኢ እዩ፣ ክምርመራ ይኽእል። እንተመርሚሩ ሓንሳእ ተፈሪዱ እዩ። ግን ግፋዕ ግዛእ ስለ ዝነበረ ከም ድላይ ክግብር ነይሩ ክእል ክኸውን እዩ። ሕጂ እዚ ኩሉ እዚ ትሪኦ ዝነበርካ ዳርጋ ዝኮሎም ዝንገሩ ዘለዉ ቤተሰቦም ገለ ኣብቲ ግዜ እቲ ህዝባዊ ግንባር ሓዳሽ ስለ ዝነበረት ዳርጋ ጽቡቕ እዩ ነይሩ ክብለካ እኳ ኣይክእል ኣይደፍርን እየ። ግን ብመጠኑ ጽቡቕ ምንቅስቃስ ነይሩ ብቲ ዓዲ እውን እንተኾነ። ብድሕሪኡ ግን ብዙሓት ተሰውኡን ብዙሓት ተጨውዩን ብዙሓት ተቐትሉን ዘለዉ ስጋዕ ሕጂ ሃለዋቶምን ኣስማቶምን ኣይተፈልጠን። ክሳብ ለይተሮም እየ ዝዛረብ ዘለኹ። እዚ ምስቲ ቅድም ዝረኣኻዮ ሕጂ ትሰምዖ ኮምፔር ክትገብሮ ከለኻ እንታይ ይመስለካ? እወ፣ ትሓዝን ኣብ ገሊኡ መብዛሕትኡ። ምኽንያቱ እቲ ካብ እዋን ናብ እዋን ክመሓየሽ እንዲኻ ተስፋ ትገብር፣ ዝበለጸ ክትሰምዕ እንዲኻ ትደሊ። ሕጂ እቲ ናይ 92 ዝበልክዎ ዋላ እኮ ናይ ስውኣት ይኹን ደኣ እምበሪ ታሕጓስ እዩ ነይሩ። ኣብቲ ናይ ስውኣት እልል እየን ዝብላ ነይረን እተን ኣዴታት። ምኽንያቱ ብመስዋእቲ ነጻነት መጺኡ ደቅና ከዓ ሽሞም ተጸዊዑ ሳዕናዓ እንትሕጉሰን ነይራ ኣዴታት። ተሰዊኦም ደቀንሲ ግን ደቅና ተሰዊኦም ነጻነት ኣምጺኦምልና እንድዩ። ብድሕሪኡ ዝኸድክዎ ጽቡቕ ኣጋጣሚ እውን ናይ መርዓ ደቂ ሓፍተይ እዩ ነይሩ። ኣብቲ መርዓ ተሳቲፈ ተመለስኩሉ እዩ። ብድሕሪኡ ናይ ሞት ኣጋጢምና ኣብዚ ሬሳ ባዕለይ ሒዘሉ ዝኸድኩሉ እዩ። መሪር ሓዘን እዩ። መወዳእታ ራብዓይ እዋን ዝኸድክሉ ናይታ ዝሞተትና ሰይቲ ሓወይ ናይ ደቃ እንደገና መርዓ ተገይሩ ንሓንቲ ሰሙን ከይደ። ምኽንያቱ ክህሉ ናይ ግድን ነይርኒ። ሓወይ ሞይቱ እዩ ኣብ ኣስመራ ሓደጋ ኣብርሃ ቦኽረ ኢለ ዝጠቕሰልካ ኩሉ ሳዕ ሰበይቱ ከዓ ሓሚማ መፅያትና ንሳ ከዓ መይታ ሬሳ ናታ ሒዘ ከይደ። ካብኡ ኤኒወይ እቲ ናይ ሬሳ ጉዳይ ውዳእ ኣቢለኒ ኣብ ሰሙን እየ ተመሊሸ። ሶ ብድሕሪኡ ከምዚ ዝተዛረብከዮ ካብ ኣሕዋተይ ሓፍተይ እታ ኣብ ክሳብና ድባርዋ መፅያትን ነይራ ምስ ኣቦይ ዝበልክዋ መይታ። ግን ደቀን ክልቲአን ኣሕዋተይ ደቀን ኣብ ሽወደን ስለ ዘለዉ ሽወደን በብእዋኑ ስለ ዝመፅኦም ኣነ ንሱ ቀርበለይ ንዓይ። ምኽንያቱ ተሪፈና ዘለዋ ቤተሰብ ኣነ ንሰን እየን ነይረን። ስለዚ ናብ ደቀን ክመፃ ከለዋ ጉያ እያ ትገብር ንሽወደን። ሓፂራትለይ ኣብኡ ሰሙን ክልተ ሰሙን። እንታይ ክፈልጥ ደልየ ዘለኹ ምስለካ እቲ ናይቲ ስርዓት ኣካይዳ እየ ዝዛረብ ዘለኹ ኣነ። ኣብታ ግዜ እቲኣ ዝኸድከላ ፅቡቕ ኣካይዳ ነይሩ ኢለካ። ብድሕሪኡ ግን ማእለያ ዘይብሎም ህዝቢ እዮም ተኣሲሮም፣ ማእለያ ህዝቢ እዮም ተጨውዮም፣ ማእለያ ዘይብሎም ህዝቢ እዮም ስጋዕ ሕጂ ኣበይ ከም ዘለዉ ዘይፍለጡ። እዚ ምቅይያራት እዚ ከም ወዲ ቦኽረ ከም ደራሲ መጠን ከም ምሁር መጠን ምስቲ ዝረኣኻዮ ናይ 93 94 95 ከተዛምዶ ከለኻ እንታይ ይስማዓካ? እንታይ ትርኢ? እቲ ለውጢ ዓቢ ለውጢ ሽፍት ገይሩ ብሓንሳእ። ሳይ እንዲዩ ትስንብድ ኢኻ። ንዓሞ ክነግረካ ኣብነት ብድፈልጦም ጥራሕ እንዲ ክዛረብ ብድፈልጦም ክዛረብ እንድሕሪ ኮይነ ክነግረካ ከም ብርሃነ ገረዝግሄር ጀነራል ብርሃነ ገረዝግሄር ሲ ምስ መልኣከ ተኽለ ተኽን ትንፋስን ፊት ንፊት ዓራት ንዝቀስ ነበርና ብሓንቲ ሩም ኢና። ጀነራል ብርሃነ ገረዝግሄር ምስ መልኣከ ተኽለ የሕዋት እዮም ክትብሎም ትኽእል፣ ካብ ሓሙሻይ ክፍሊ መማህርቲ እዮም። ሕጂ ናቶም መስዋእቲ፣ ናቶም ምእሳር ክትሰምዕን እሞ ከዓ ክሳብ ሕጂ ደሃዮም እውን ዘይብልካ ክትሰምዕ ከለኻ እንታይ ከሞ ክትብል? ካብ ጎይኻ ትሓልፎን ትዛረቦን ግን የለን። ዋላ እንተገርገርካ እውን ትርጉሙ የብሉን። ሕጂ ኣነ በብደረጅኡ እየ ዝሪኦ፣ በብናቱ መንገዲ ከዓ ኢኻ ትሪኦ። ቅድሚኦም ዝነበሩ እውን ክንደይ እሱራት ንሕና ዋላ ኣይንፍለጦም እምበሪ፣ መዓስ ቀሊል ኮይኑ ናይ በዓል ሙሴ ይኹን ናይ ካልኦት ይኹን ኣብ ጀብሃ እውን ከምኡ ናይ መንካዕ ክንደይ ናይ ፋሉል ክንደይ ዝጠፍኡ። ሕጂ እዚ ትጉሂ ከም ሰብ መጠን ጥራሕ ዘይኮነ፣ ከም ተጋዳላይ መጠን ጥራሕ ዘይኮነ፣ ከም ሰብ ኣዚኻ ትሓዝን። What you do is another issue። እንታይ ካሞ ትገብሮ ከም ውልቀ ሰብ። ሕጂ ኣብ ዝርዝሩ እንድሕር ኣቲና በብሓደ ኢና ክንዛረብ ማለት እዩ እምበር፣ ብሓፈሻ እዚኣ ዝብለካ ዘለኹ እያ እታ መልሳ። ትገብሮ ነገራት የብልካን። ትብሎ ጽናዕካ ናይ ሻዕብያ ብፋሉል ኮይኑ ብኻልእ ሰብ ጠፊኦም ንብሎም ታሪኹ ተዓጺዩ ንሱ ጀብሃ ምስ ወጸት ካብኡ ንንየው ጠፊኡ ናይ ጀብሃ ጉዳይ። እዚ ሕጂ ግን እቶም ነጻነት ደምጽኡ መንግስቲ ኢና ዝብሉ ዝገብርዎ ዘለዎ ግፍዒ እዩ። ጠጠው እውን ኣይበለን ክሳብ ሕጂ ይቕጽል ኣሎ። እንተኾነ ኮይኑ ሕጂ ኣነ ብሓጺሩ ኣብኣ ከለኻ ግምጋም ርእይቶኻ ህዝቢ ኤርትራ መነባበርኡ ኩነታቱን ከመይ ኣሎ ክብለካ ክእል። ዓንተወይ ተንኪፈልካ ነይረ ብግሊ ከለና ኣብ ኣስመራ ዝሓለፈ ክልተ ሰለስተ ሰሙን መብራህቲ የለን ኢለካ ነይረ። ንስኻ ከዓ ብኣንጻሩ ከይህሉ ይኽእል እዩ ናብ ኣስመራ፣ ግን ኣብተን ካልኦት ቁሸታት ሳተላይት እንታይ ኢኻ ትብሎ ሶላር ገይሮምለን ሲ ጽቡቕ እዩ ዘሎ ኢልካ ነርካ። እስከ ቁሩብ ብዛዕባኡ ኣዘንትወልና። ስለምንታይ እዩ ኣብ ኤርትራ ኣብቲ ኣብ ኣስመራ ደንሲቲ ዝኾነ ዝበዝሕ ህዝቢ ዘለዎ ከተማ ኣስመራ እዩ። ድሕሪኡ ባጽዕ፣ ብድሕሪኡ ከረን እዩ። ድሕሪኡ ከዓ ደቀ ምሓራ ክትከውን ትኽእል እያ። ኣብዚታት እንድሕር መብራህቲ ዘቋርጽ ኮይኑ ኣብተን ኣናእሽቱ ቁሸታት ሶላር ሲስተም ጌርካ መብራህቲ ምሃብሲ እንታይ እዩ ጥቕሙ? እወ፣ መቸስቲ ውሽጡ እንታይ እዩ ኢልካ ንክትፈልጦ ኣሸጋሪ እዩ። ግን ሕጂ ሓድሽ እውን ኣይኮነን። ኣስመራ ኤሌክትሪክ ምጥፋእ ሕጂ ዝጀመረ ኣይኮነን፣ ነዊሕ ገይሩ እዩ። መጽእ ጠፍእ፣ መጽእ ጠፍእ። ሕጂ እቲ ዓቕምታት ዘየሎ ኮይኑ እዩ ኢልካ ኢኻ ትሓልፎ። ገሊኡ ኮነ ኢሉ እትገብረ እዩ ክትብል ተኮይንካ፣ መን እሞ ኮነ ኢሉ ዝገብሮ ዘሎ? መን እዩ ክረብሓሉ? ንምንታይ ከ እንተ ደኣ ዓረዛ ሶላር፣ ዓብዪ ሶላር ተኸፊቱ እሞ መብራህቲ ረኽቡሉ እዮም፣ መንደፈራ ዘይረኽበሉ ምኽንያት እንታይ እዩ? ወይ እውን መንደብ ኣስመራ። ሕጂ እቲ እንታይ ኢና እሞ ብምንታይ መልክዕ ኢኻ እሞ ክትገልጾ? ኮነ ኢልካ እተገብረ እዩ ዝብል እንተኮይኑ መረጋገጺ ሒዝካ ኢኻ ትዛረብ። እወ፣ ኮነ ኢሎም እዮም፣ ምኽንያቱ ከምዝን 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 ስለ ዝኾነ እዩ ትብል። ሕጂ ምናልባት ኣብዚ ሕቶን መልስን ክመጽእ እንተኾነ ኣፍልጦ ኣለና ዝብሉ ሰባት ተልዮም ክቐርቡ ይኽእሉ እዮም። ብወገነይ ግን ኣነ ሓድሽ ነገር ኣይኮነን፣ ከም ሓድሽ እውን ክንሪኦ ኣይንኽእልን ኢና። እቲ ኣስመራ ዕጾ ሕጂ ድሓር ክፈት፣ ቴሌፎን ንስእን፣ መሊሹ ቁርቢ መጽእ፣ እዚኢታት ከም ንቡር እውን ተወሲዱ እዩ ክትብሎ ትኽእል ኢኻ። ሕጂ ኣነ በየናይ መልክዕ ኢኻ ክምልሸልካ ትደሊ? ሓደ ሰብ ሕጂ ካብ ኤርትራ ዝመጸ ዝቐረባ ግዜ ሕጂ ዝመጸ ክነግረኒ ከሎ፣ እቲ ኣብ ውሽጢ ኣስመራ መብራህቲ ዘይምህላው ሰለስተ ሰሙን ኮንቲኒስሊ ህዝቢ ልክዕ ከምቲ ኣብ ግዜ ደርጊ ዝነበረ ሳሎኑ ዕንጨይቱ እንዳቆረጸ ብኡ እንዳገበረ እዩ እቲ ምግቡን ገለመሊኡን ዝገብር ዘሎ። ዳርጋ ተመሊሱ ሲ ኣብቲ ናይ ደርጊ ስርዓት ከም ዘሎ ኮይኑ እዩ ንዓይ ኣረዲእኒ እቲ ወዲ። ሓቂ ኾን ሓሶት እዩ ዝብለካ ኣይክእልን እየ፣ ግን በጺሑ ዝመጸ ምዃኑ እፈልጥ እየ። ሕጂ እውን ኣብ ዝቐረባ ግዜ ዝኸደ ሰብ እውን ኣሎ። ስጋዕ ንምለስ ንጽበይ ኣለና። ዝኾነ ኮይኑ እዚ እቲ ሓፈሻዊ ስእሊ እንደ ዝሓተካ ዘለኹ፣ ናይ መብራህቲ ጥራይ ዘይኮነ፣ ኩነታት ህዝቢ ኤርትራ ካብቲ ደይተጸበዮ፣ ካብ ትጽቢቱ ንታሕቲ ዝኾነ ናብራ የጋጥሞ ኣሎ። ነዚ ብኸመይ ክንዓግቶ ንኽእል? ነዚ ብኸመይ ክንገጥሞ ንኽእል መስለካ? መን ማለት ከ ብኸመይ ክንገጥሞ ክትብል ከለኻ መን? ህዝቢ መን ኤርትራ። ኢና ንሕና? ህዝቢ። ንሕና እኮ ኣካል ናይቲ ህዝቢ ኢና። ህዝቢ ኤርትራ ብጥርኑፍ ክዛረብ ዝኽእል ተትኸውን ሓደ ርእስቲ እዩ። ሕጂ ነዚ እኮ ክገጥሞ ትኽእል ሰብ የለን። ሕጂ እቲ ክገጥሞ ይኽእል እዩ ትብሎ ዝግብኦን ኤዘር እቲ ደጋፊ ክቃወሞ ኣለዎ ወይ እቲ ተቃዋሚ ከዓ ተቃውሞኡ ከልዕል ኣለዎ። ሕጂ ሰላማዊ ሰልፊ ይገበር ተልና ሰማዒ ኣለዎ ድዩ? ትርጉም የብሉን። ወይ እውን እዚ ንግበር ተልካ ትርጉም ኣብ ዘይብሉ ኢና ንዛረብ ዘለና ንክንረካ። ኣይኮነን። ኢማጂነሪ ጥራሕ እዩ። ኣይኮነን፣ ሪያሊቲ ኢና ንዛረብ ዘለና፣ ኢማጂነሪ ኣይኮነን። እሞ እንታይ እዩ ክግበር? እስከ እስኻ ኣንፈት ሃበኒ እሞ ኣነ ሓንቲ እሞ ሃበኒ፣ ክልተ ካልኣይቲ ተወሰኽኩላ። ዘይተገብረ ኣይኮነን። ሓደ ግዕዘይ መንግስቲ እንተ ደኣ ሃልዩ፣ እቲ ህዝቢ ተላዒሉ እዩ ዝቕይሮ። ሕጂ ንመጀመርያ ግዜ ኣይኮነን ኣብ ኤርትራ፣ ኣብ ምሉእ ዓለም፣ ኣብ ምሉእ ኣፍሪቃ ስጋዕ ሕጂ ዝካየድ ዘሎ ናይ ዕልዋ መንግስታት ኣሎ፣ እንድሕር ዘይጥዒምዎም። ተረዲእካኒ? ኣብ ወጻኢ ዘለና ከዓ እውን እንተኾነ ንሕና ኢድ ኣለና ተቃውሞና ንኸነርኢ። ሕጂ ብኸምዚ ጌርና ዲና ክንገብሮ ንኽእል ወይስ ካልእ መንገዲ እንተ ደኣ ሃልዩ ምናልባት ካባኻ ክፈልጦ ክደሊ። እወ፣ እሞ ክሳይ እንድዩ። ሕጂ ንበሎ፣ እግበር ኣሎ ሰላማዊ ሰልፍታት፣ ንኣብነት፣ እዚ ሕጂ ዘሎ ታርጌት ዝኾነ ሰላማዊ ሰልፊ ብወገን ትግራይ እንድሕር መጺኻ፣ እቲ ጀኖሳይድ ተኸይዱ እዩ ብልዕሌና፣ ኣብ ናይ ኢትዮጵያ ጥራይ፣ ኣብ ናይ ኤርትራ ጥራይ ንዓሞ ኣተኩር። ንኽመጸካ እንዴ፣ ሕጂ ከምኡ ክግበር ሳጀስት ምገበርና። ሰላማዊ ሰልፊ ኣብ ሕቡራት መንግስታት ኣፍ ደገ ከይድና ንግበር ንበሎ። መን እዩ ሰማዕ ትረኽበሉ? ትርጉም የብሉን። ሕጂ መንያ ኮለል እየ ነድብሎ ንገሊኡ። ኮለል እዩ። እሞ ሕጂ እቲ ኩነታት ነጺልካ ዝረአ ኣይኮነን። ንጽል ኣቢልካ ኣይረአን እዩ። ሕጂ ኣነ ከምቲ ስለ ዘይብለይ ካብቲ ውድባዊ ምንቅስቃሳት ይኹን ካልእ ይኹን ዝውክሎ እውን ስለ ዘይብለይ ትርጉም የብሉን ኢለ ዝገድፎ። ምኽንያቱ እቲ ኩነታት ሕጂ ዝጀመረ ኣይኮነን። ናይ ነዊሕ ኩነታት እዩ። ነናቱ ምኽንያታት ከ ኣለዎ። ሕጂ ኣብ ከምኡ ኣቲና ኤክስፐርት ተትኸውን ኣነ እሞ ብዛዕባ እዚ ሪሰርች ዝገበርኩ ከተኾኑ ኣስተምህሮ ክህብ ዝኽእል ተትኸውን እወ። ግን ኣነ ኣስተምህሮ ናይ ምሃብ ዓቕምታት ዘለኒ ሰብ እውን ኣይኮንኩን። ንሱ ኣይኮነን ብኹሉ ሰብ ኢኻ፣ ገሊኻ ትኾምስዕ ትጎስዕ፣ ሓንጎል ኣለካ፣ ትርኢ ትሰምዕ፣ ሰብ ኣለዎኻ፣ ቤተሰብካ ኣብ ኤርትራ፣ ቤተሰብ ናይ ኣዕሩኽትኻ እንታይ ናብራ ነብሩ ከም ዘለዉ ይነግሩኻ። ሓንቲ እቲ ዝዓበየ ጸገም ኩሉ ግዜ ህዝቢ ዝዛረበላ ነዞም ተቃወምቲ እዩ። ተቃወምቲ 30 ዓመት ሙሉእ ሓንቲ ነገር ክገብሩ ይከኣሉን ዝብል ዘረባ ኣሎ። ንምዃኑ ዓለም ዝፈልጦ ደንበ ተቃዋሚ ናይ ኤርትራ ኣሎ ዶ ይመስለካ? እዋ፣ መቸስ እቲ ዓለም ክንብል ከለና ነይቲያ እታ ዓለም ትጠፍኣካ እንድያ ንሓንሳእ። ሓንቲ እያ ዘላ ዓለም። ሕጂ ዓለም ክንብል ከለና መን ማለት ናይ ኣሜሪካ ትፈልጦም ድያ ማለትካ ድዩ ወይሲ ዩናይትድ ኔሽን ድዩ ወይ እንታይ እዩ? ወዲ ኣብ ከምኡ ይበጽሐን ስለ ደይ እቲ ደሓን ቁሩብ ተዛረብኩ ሕማቕ ኣይኮነን። ዋጋ የብሉን ስለ ዝብሎ እየ። እቲ ናተይ ትዛረቦ ትርጉም የብሉን ኢለ እየ ሸለል ዝብሎ ዘለኹ። እምበሪ እቲ ውድባት ሓደ መልክዕ ሒዙ ሰሚሩ እንተትጓዓዝ ሓደ ቁም ነገር ምተበጽሐ ነይሩ። ውድባት ግን በብቋንቋ እዩ ዝዛረብ ዘሎ፣ በብናቱ። ነዚ ህልው ኩነታት ከማን ኣገላልጽኡ ክትሰምዖ ከለኻ ንምስምዑ ኢኻ ትስንብድ። ገሊኡ ናብቲ ሓደ ሸነኽ ከይዱ ኤክስትሪም ከይዱ ትሪኦ፣ እቲ ሓደ ከዓ ናብቲ ሓደ ከይዱ ከዓ ኤክስትሪም ከይዱ ትሪኦ። እቲ ዝበዝሕ ከዓ ኣብ መንጎ ተቐርቂሩ ተሪፉ ኣሎ። ሕጂ እዚ ክሳብ ዝፍታሕ፣ ፍታሕ ክርከብ ኢልካ እውን ክትሓስቦ ኣይትኽእልን ኢኻ። ሕጂ ንሱ እቲ ዓቢ ጸገም ፈጢሩ ዘሎ። ዋላ ንገሌና እውን ስቕ ኢልካ እዚ ዋላ ሓንቲ ክግበር ኣይከኣልን እዩ ጥራሕ ዝብል ንምልሾ ዘለና ሲ እዚ ስለ ዘይተፈትሐ እዩ። ሕጂ መን እዩ እሞ ክፈትሖ? እንታይ ግደ ከተፃዊትካ እንተልካኒ፣ ኣነ ዋን ኦፍ ዶስ ግደ ዘይተፃወትኩ እየ። ዋን ኦፍ ዶስ፣ ካብ መጀመሪኡ ኢደይ ዘየእተኹሉ እየ። ሕጂ፣ I cannot blame anybody። ንኻልእ ክሓሚ ኣይክእልን እየ። እቲ ኩነታት ጥራሕ እዩ ደሰንብደካን ደጉየካን። ድቃለሱ ግን ኣሕዋተይ፣ ፈተውተይ፣ ክሳብ ሕጂ እውን፣ ለይትን መዓልትን ዝፅዕሩ ኣለዉ ሪኤ። ዘይምልከቶ ኣይኮንኩን፣ ምስኦም ዘይዕልልን ዘይዛረብን ኣይኮንኩን። ኣብ ሓደ ቁም ነገር ክበፅሕ እውን ትምነ ኢኻ። ለውጥታት ክትርኢ እውን እናተሓጎስካ ኢኻ ትፅበ። ሕጂ፣ እቲ ኣነ ደይመልኮ ወይ ኢደይ ደይሓወስኩሉ ክዛረብ ከለኹ እዩ ደየምሕረለይ ኮይነ ኣነ ሕጂ ናብዚ ነዚ ሕቶታት እዚ ክምልሾ ደይደልዮ ዘለኹ። ኦኬ፣ እቲ ኩነታት ብጣዕሚ ዘገርም እንድዩ። ቁሩብ ትንክፍ ኣቢልካ ኢኻ። እተን ውድባት ኩለን ሰሚረን እንተዝኾና ዝብል ኣዘራርባ ኣሎ። እዚ ከዓ ናይ ኩሉ ሰብ ኣዘራርባ እዩ። እቲ ንዓይ ዘይርዳእኒ ዘሎ ስጋዕ ሕጂ ግን ኣብ ናይ ኤርትራ ታሪኽ ስምረት ዝበሃል የልምናን። ታሪኽና እንዳተቃለስና፣ እንዳተሓራረድና፣ ነነብስና ብወገን፣ ብዓሌት፣ ብሃይማኖት፣ ከምኡ እውን ምስ ዝመፀ ገዛኢ እንዳተፀጋዕና ዝመፃና ህዝቢ ኢና። ብሓፂሩ ዓድኹም ሃዘጋን ፃዕዘጋን እንድሕርካ ነንሕድኩም ትፋለሱ ነይርኩም። ኣብ ካልኦት ከዓ ከምኡ ዝኣመሰለ ዝመፀ ህዝቢ፣ ሕጂ ነዚ ህዝቢ እዚ ታሪኽ ናይ ስምረት ዘይብሉ፣ ነዘን ደንበ ተቃወምቲ ሲ ኣብ ሓደ ክሰምራ ኣለወን ናይ ግድን ዶ ይመስለካ? እዚ ከም ዝኣመሰለ ዘራርባ? ፅቡቅ ሕቶ፣ ፅቡቅ ሕቶ ኢኻ። እቲ እንኳዕ ለዓልካ ኢኻ እዛ ናይ ሃዘጋ ፃዕዘጋ። ሃዘጋ ፃዕዘጋ ሲ ሸውዓተ እዋን ዝኸውን ሕድሕድ ኩናት ተዋጊኦም፣ መወዳእታ ከዓ ናይ መጨረሻ ደም ምፍሳስ ኮይኑ። ግን ለባማት ኣቦናታትና ብድሕሪኡ ሓደ ካብኦም ኣባሓጎይ እዮም።